ናብ ሞደሬተር እሞ ክንጅምር፣ ላይቭ ወፂና ኣለና። ናባኻ ኦኬ። ዶክተር ቶማስ። ሰላም ሰላም፣ ከመይ ኣለኹም? ከመይ ትውዕሉ? ከመይ ኣምሲኹም? ምናልባት ነዚ ዕድል እዚ ዝተዋሃበኒ የመስግን። ስለምንታይ በቕዖን ኣይበቕዖንን ክደፍራ ጥራይ እየ ዝብል ዘለኹ። ስለምንታይ እዚ ክቡር፣ ካብቲ ሓደ ክቡር በዓላት ወይ ክቡር ትካል ዝኣምነሉ፣ ሃገራዊ ትካል ዝኣምነሉ ስለ ዝኾነ፣ እሞ ከዓ መበል 10 ዓመትኩም ሞደሬት ምግባረይ፣ ክብረት ሃበለይ ዮሃንስ ነቲ ዕድመ። እሞ ብምቕፃል ንሎማዓንቲ ተን ተታሒዘን ዘለዋ ኣጀንዳ ክገልፅ እሞ መጀመርያ ድሓር ሓሊፍና ናብቲ ፕሮግራም ክንከይድ። መጀመርያ ዮሃንስ ናይ እንኳዕ ደሓን መጻኹም መልእኽቲ ክሓልፈልና እዩ። ብድሕሪኡ ጸኒሕና ኣብኡ ከሎ ዮሃንስ እውን ሕጽር ዝበለ ናይዚ ድሕሪ ባይታ መዓልቲ ሓርበኛታት ኤርትራውያን ከመይ ኢሉ ተመስሪቱ፣ ኣበይ በጺሑ ኣሎ፣ እንታይ ይገብር ኣሎ ክነግረና እዩ። ስዒቡ ድሓር ናይ 5 ደቂቕ ብዛዕባ ናይ ሓንቲ ደርፊ ነዚኣ ትገልጽ ክትህልወና እያ። ብድሕሪኡ ብሰለስተ ቋንቋታት ብትግርኛ፣ ብዓረብ፣ ብእንግሊዝ ናይዚ መዓልቲ ሓርበኛታት ኤርትራውያን መግለጺ ክህልወና እዩ። ጸኒሑ ናይ ሎሚ ክቡር ጋሻና እድሪስ ሓምድ ብዛዕባኡን ብዛዕባ እዚ መዓልቲ ሓርበኛታት ኣመልኪቱ መግለጺ ክህበና እዩ። ኣብኡ ከለኹ ንድሕሪ መገደይ ብድሕሪኡ ንሱ ምስ በለ፣ ካባኻትኩም ካብዞም ተሳተፍቲ ዘለኹም ምስክርነትኩም፣ ኣድላይነት ናይዚ ማሕበር ከመይ ኢሉ ክብርትዕን ክድልድልን ከም ዘለዎ መግለጺ ወይ ርእይቶ ወይ ሓሳባት መደልደሊ ናይዚ ማሕበር ክትህቡና፣ ክትሓስቡላ ክትጸንሑ ኣብኡ ዕድል ክህልወና እዩ። ብድሕሪኡ ናይ ክፉት ዘተ፣ ወላ እውን ካብቲ ተለዓለ ብክቡር እድሪስ ሓምድ ዝቐረበልና ተለዓለ ሓሳባት እውን ወይ ካብቲ ለበዋ እውን ክንዛተየሉ ንኽእል፣ ናይዚ ከመይ ጌርና ከነማዕብሎ ንኽእል፣ ነዚ ኣብዚ በጺሕዎ ዘሎ ክብ ክነብሎ፣ ንሓዋሩ እውን ትካል፣ ሃገራዊ ትካል ኮይኑ ክቕጽለሉ ዝኽእል መገዲ ከመይ ጌርና ክንብል ኣብኡ እሂን ምሂን ክንበሃል ኢና። ድሕሪኡ መዕጸዊ ተመሊሰ እውን ናብ ዮሃንስ መዕጸዊ ክገብረልና እዩ። ደጊመ ነዚ ዕድል ዝተዋሃበኒ ክብረት ይሃበለይ፣ ብሩኽ መዓልቲ ይግበረልና እሞ ዮሃንስ ናባኻ ናብታ ሙዚቃ ክንኣቱ ወይ እታ መእተዊ ክትገብረልና። Alright. Thank you. ስክሪን ሸር ክገብር እየ እሞ። ሰላም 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 ዓቢ ገረብ ሰላም ሰላም ሓርበኛዊ ሰላም ሰላም ሓርበኛዊት ሰላም ሰላም ደቂ ፍቕሪ ሰላም ምስጋና ንዓኹም ፍስሃዎ ሰላም ምስጋና ንዓኹም ፍስሃዎ ሰላም። ደርሆነቆ ነታ ደርሆነቆ ህይወቱ ንሓፋሽ ዘይበቆ ዘይበቆ በዓል ሓቦ በዓል ድልዱል ሕቆ ድልዱል ሰረት ህዝቢ ዝነደቆ ዘማመቆ ገረብ ኢኻ ገረብ ሓይሊ ፍቕሪ ደው ተበለ ጽላል ተወደቐ ቁሪ። ቃልሲ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ ምስሊ ሃገር ሃገር ዝወለዶ። ገረብ ኢኻ ወኪል ንባይቶ ምስሊ ሃገር ሃገር ዝወለዶ። ሰላም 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 ዓቢ ገረብ ሰላም ሰላም ሓርበኛዊ ሰላም ሰላም ሓርበኛዊት ሰላም ሰላም ደቂ ፍቕሪ ሰላም ምስጋና ንዓኹም ፍስሃዎ ሰላም ምስጋና ንዓኹም ፍስሃዎ ሰላም። ገረብ ኢኻ ጽላሉ ዘርዘነ ሰራውሩ ሰውራ ዝደኮነ ዝደኮነ ጨናፍሩ ኣብ ዝሓቖፈ በቲ ጉንዱ ሓፋሽ ዝደገፈ ዝደገፈ ገረብ ኢኻ ገረብ ሓይሊ ፍቕሪ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ ምስሊ ሃገር ሃገር ዝወለዶ። ገረብ ኢኻ ወኪል ንባይቶ ምስሊ ሃገር ሃገር ዝወለዶ። መግለጺ ሽማግለ ጎስጓስ መዓልቲ ሓርበኛታት ኤርትራ። 10ይ መዓልቲ ሓርበኛታት ኤርትራ፣ ቀዳም 16 ነሓሰ 2025። ዝኸበርኩም ተሳተፍትን ኣጋይሽናን፣ ናብ 10ይ ዓመታዊ በዓል መዓልቲ ሓርበኛታት ኤርትራ እንቋዕ ብደሓን መጻእኹም። እዚ ናይ ሎሚ መደብና ቀዳም 2 ነሓሰ 2025 ክካየድ እኳ እንተነበሮ፣ ብተክኒካዊ ምኽንያት ንሎሚ ተሰጋጊሩ። ንሕና ጉጅለ ጎስጓስ ንመዓልቲ ሓርበኛታት ኤርትራ ኢና። ካብ 2016 ጀሚርና ድማ ሃገራዊ መዓልቲ ሓርበኛታት ኣብ ኤርትራ ንክትህልወና ብምጉስጓስ ብዘይ ዕረፍቲ ንሰርሕ ኣለና። ዕላማና ነቶም ንናጽነት ኤርትራን ልዑላውነታን ብጅግንነት ዝተቓለሱ ክብሪ ምሃብ፣ ነዞም ጀጋኑን ስድራ ቤቶምን ናይ ምድጋፍ ባህሊ ምትብባዕ፣ ከምኡ እውን ንሃብታም ታሪኾም እናዓቀብና ካብ ተመክሮኦም ንኽንካፈል እዩ። ናይ መወዳእታ ዕላማና ብዙሓት ካልኦት ሃገራት ዓለም ከም ዝገብርኦ ወግዓዊ ሃገራዊ መዓልቲ ሓርበኛታት ኣብ ኤርትራ ከም ዝህልወና ንምርግጋጽ እዩ። ይኹን እምበር፣ ኤርትራ ናጽነት ካብ ዝረኸበትሉ 34 ዓመታት ንደሓር፣ ሃገራዊ መዓልቲ ሓርበኛታት ኤርትራ ንምቋም ብመንግስቲ ኤርትራ ዝተወስደ ተበግሶ የለን። ህላወ መዓልቲ ሓርበኛታት ኣብ ሓደ ሃገር ንምዕቃብ ሃገራውነት ኣገዳሲ ተራ እዩ ዝጻወት። መብዛሕትና ክንዕዘቦ ከም ዝጸናሕና፣ ታሪኽ ናይ ናጽነታዊ ቃልስና ይብለልን ይጠሓስን ከም ዘሎ፣ ከምኡ እውን ንልዑላውነት ኤርትራ ኣብ ሓደጋ ዘውድቕ ፈተነታት ይረአ ከም ዘሎ እውን ርዱእ እዩ። ንኤርትራ ዝጸልዉ ዘለዉ ግጭታት ኣብ ህዝብናን ልኡላውነት ሃገርናን ክህልዎም ዝኽእል ሳዕቤን ኣዝዩ ኣሻቓሊ እዩ። ነዚ ሒዝናዮ ዘለና ጎስጓስ ምቋም ሃገራዊ መዓልቲ ሓርበኛታት ኤርትራ ካብ ምብጋሱ ክሳብ ሕጂ ዝተሳተፉ ልዑል ምስጋናን ኣድናቖትን እናመሓላለፍና፣ ኩልኹም ተሳተፍትን ሰማዕትን እውን ንምዕዋት ናይዚ ኣገዳሲ ጎስጓስ ዓቢ ግደ ክትጻወቱ ከም እትኽእሉ እምነትና እዩ። ብዛዕባ እነካይዶ ዘለና ጎስጓስ ኣብ ኩሉ ብምብጻሕ ግንዛበ ብምፍጣርን፣ እዚ ሓበሬታ እዚ ምስ መሓዙትኩምን ስድራ ቤትኩምን ብምክፋልን፣ ነዚ መዓልቲ ሓርበኛታት ኤርትራ ንምቋም ዝካየድ ዘሎ ጻዕሪ ክውን ንምግባር ዝያዳ ናህሪ ክትውስኹሉ ንምሕጸን። ንሕና ናይ ጎስጓስ ሽማግለ፣ ድሕሪ ጥንቃቐ ዝመልኦ ዘተን መጽናዕትን፣ ንቐዳመይቲ ቀዳም ናይ ወርሒ ነሓሰ ከም ግዝያዊት መዓልቲ ሓርበኛታት ኤርትራ ክትከውን ሓሪናያ። ነዛ መዓልቲ እዚኣ ዝመረጽናላ ምኽንያት ከኣ፣ ነቲ ኣብ ቅንያት ናይ ወርሒ ነሓሰ 1974 ኣብ ናጽነታዊ ቃልስና ንህዝብናን ተጋደልትናን ዘተባብዐ፣ ነቲ ዝካየድ ዝነበረ ኲናት ሕድሕድ ደው ዘበለ፣ ናብ ዕርቅን ስምምዕን ዘሰጋገረ፣ ብሳልኡ ኸኣ ንመላእ ህዝብና ተስፋ ብምሃብ ናብ ናጽነታዊ ሰውርኡ ከም ዝውሕዝ ዝገበረ፣ ዓበይቲ ዓወታት ሰውራና እተራእየሉ እዋን ንምዝካርን ንምጽንባልን እዩ። እዚ ዕለትዚ ንሓርበኛታትና ክብሪ ንምሃብን ካብ መስተንክር ዛንታታቶም ንኽንካፈልን ዕድል ዝፈጥረልና ኣጋጣሚ እውን እዩ። ስለ ዝኾነ፣ ኣብዚ ናይ ሎሚ ኣገዳሲ ዕለተ ጽምብል ብምስታፍኩም ኣዚና ኢና ነመስግን። ሽማግለ ጎስጓስ መዓልቲ ሓርበኛታት ኤርትራ፣ ቀዳም 16 ነሓሰ 2025። فريق حملة يوم المحاربين القدامى الإريتريين. البيان. الاحتفال العاشر بيوم المحاربين القدامى الإريتريين. السبت، 16 أغسطس 2025. السادة المشاركين والضيوف الكرام، نرحب بكم في الاحتفال السنوي العاشر بيوم المحاربين القدامى الإريتريين. تم تأجيل فعالية اليوم، التي كان من المقرر إقامتها يوم السبت، 2 أغسطس 2025، إلى اليوم بسبب أسباب فنية. نحن فريق حملة يوم المحاربين القدامى الإريتريين، ومنذ عام 2016 نعمل بلا كلل من أجل تأسيس يوم المحاربين القدامى الإريتريين في إريتريا. هدفنا هو تكريم أولئك الذين قاتلوا ببسالة من أجل استقلال إريتريا وسيادتها، وتعزيز ثقافة دعم هؤلاء الأبطال وعائلاتهم، والحفاظ على تقاليد التضامن والتراث، بالإضافة إلى الحفاظ على تاريخهم البطولي ونقله للأجيال القادمة. هدفنا النهائي هو إنشاء يوم وطني رسمي للمحاربين القدامى الإريتريين في إريتريا، على غرار ما قامت به العديد من الدول الأخرى في العالم. ومع ذلك، لم يتم اتخاذ أي مبادرة من قبل الحكومة الإريترية لتأسيس يوم وطني للمحاربين القدامى منذ تحقيق الاستقلال قبل 34 عامًا. يلعب يوم المحاربين القدامى دورًا أساسيًا في تعزيز الوطنية والحفاظ على التاريخ الذي يشكل العمود الفقري لهوية الأمة. كما هو معروف لدى الكثير منا، يتم انتهاك وتجاهل تاريخ نضال إريتريا من أجل الحرية بشكل متزايد. ونحن نشعر بقلق كبير بشأن التهديدات المستمرة لسيادة إريتريا والآثار المحتملة للصراعات التي تؤثر على مستقبل بلادنا. نعبر عن امتناننا وتقديرنا العميق لجميع الذين شاركوا في هذه الحملة على مر السنين. ولتعزيز جهودنا، نناشدكم رفع مستوى الوعي حول هذه القضية من خلال التواصل مع أصدقائكم وعائلاتكم ومشاركة معلومات الحملة معهم. بعد بحث ومناقشة دقيقة، اخترنا نحن فريق الحملة أول يوم سبت من شهر أغسطس ليكون يوم المحاربين القدامى الإريتريين المؤقت. يتزامن هذا التاريخ مع أحداث تاريخية مهمة في أغسطس 1974، فترة مليئة بالتعاون والأمل والإنجازات المحورية في نضال إريتريا من أجل الاستقلال. وخلال هذا الوقت، انتهت الحرب الأهلية المستمرة بعد أن أبرمت اتفاقات ومصالحة أثارت الأمل في نفوس الشعب الإريتري والمحاربين القدامى. وقد تمثلت الوحدة والمثابرة والمقاومة في هذه الفترة، وانضم الإريتريون من جميع الاتجاهات إلى جبهات التحرير، مما أدى إلى تحقيق انتصارات حاسمة لحركة الاستقلال. اليوم، نكرم تضحيات المحاربين القدامى الإريتريين، ونشارك قصصهم الملهمة، ونحتفل معا بتاريخ أمتنا. فلنفتخر بهذه اللحظة التي نتذكر فيها الأبطال ونعبر عن تقديرنا لهم. شكرا لكم على مشاركتكم الفاعلة في هذا اليوم المهم. فريق حملة يوم المحاربين القدامى الإريتريين. السبت، 16 أغسطس 2025. Eritrean Veterans Day Campaign Team. Statement. The 10th celebration of Eritrean Veterans Day. Saturday, August 16th, 2025. Dear participants and guests, welcome to the 10th annual celebration of Eritrean Veterans Day. Today's event, originally scheduled for Saturday, August 2nd, 2025, has been postponed to today due to technical reasons. We are the Eritrean Veterans Day campaign team. Since 2016, we have worked tirelessly to establish Eritrean Veterans Day in Eritrea. Our aim is to honor those who fought heroically for Eritrea's independence and sovereignty, encourage a culture of support for these heroes and their families, uphold traditions of solidarity and heritage, and preserve and share their heroic history. Our ultimate goal is to establish an official National Veterans Day in Eritrea, as many other countries have done. Unfortunately, no initiative has been taken by the Eritrean government to establish such a day since Eritrea gained independence 34 years ago. A Veterans Day plays an essential role in fostering nationalism and preserving the history that forms the backbone of a nation's identity. As many of us are aware, the history of Eritrea's freedom struggle is increasingly being undermined and violated. We are deeply concerned by ongoing threats to Eritrea's sovereignty and the potential consequences of conflicts affecting our nation's future. We express our heartfelt gratitude and appreciation to everyone who has participated in this campaign over the years. To accelerate our efforts, we urge you to raise awareness about this cause by reaching out to your friends and family and sharing information about the campaign. After careful research and discussion, we, the campaign team, have chosen the first Saturday of August as a provisional Eritrean Veterans Day. This date coincides with significant events from August 1974, a time marked by collaboration, hope, and pivotal achievements in the fight for Eritrea's independence. During this period, the ongoing civil war gave way to reconciliation and agreements that instilled hope among the Eritrean people and liberation fighters. Unity, perseverance, and resistance were exemplified, and Eritreans from all walks of life joined the liberation fronts, leading to decisive victories for the independence movement. Today, we honor the sacrifices of Eritrea's veterans, share their inspiring stories, and collectively celebrate our nation's history. Let us take pride in this moment of remembrance and appreciation for our heroes. Thank you for your active participation in this important event. Eritrean Veterans Day Campaign Team. Saturday, August 16th, 2025. የቐንየልና ዮሃንስ። እቶም ድሒርኩም ዝመጻኹም ከኣ እንኳዕ ደሓን መጻኹም። እሞ ብምቕጻል እዛ መድረኽ ሕጂ ንሓርበኛ እድሪስ ኢብራሂም ሓምድ ከተሓላልፋ እየ። ኣቶ እድሪስ፣ ቁሩብ መግለጺ፣ መብዛሕቶም ብጾትካ ክኾኑ ይኽእሉ እዮም፣ ፈልጡኻ ይኽእሉ እዮም፣ ግን ይቕዳሕ ስለ ዘሎ ቁሩብ ድሕሪ ባይታኻ ገሊጽካ ነቲ ናይ ሎሚ ተቕርበልና ብኽብሪ ይዕድም። መድረኽ ንዓኻ። ዶክተር፣ ንእሽቶ ቁሩብ ተዛርብና ነርና፣ ጎይታኦም ከዓ ስለ ዘየለ። ኦኬ፣ ኣራይ። እወ። ይቕሬታ፣ ጎይታኦም ኣቦ ወንበር ናይ ስኒትና ኔትወርክ እዩ። ኩልኹም ብስም ስኒትና ኔትወርክ እንኳዕ ደሓን መጻእኩም። ቁሩብ መመላእታ ዝኸውን ንዓኹም ሓበሬታ ምእንቲ ክህሉ፣ እዚ ዝስዕብ ሸር ክገብር ደስ ይብለኒ ምሳኹም። ሓደ፣ ኦኬ፣ ይረአ ኣለኹ ዶ ዶክተር? ይረአ ዶ ኣለኹ? እወ፣ ትረአ ኣለኻ ዮሃንስ፣ ቀጽል። ኦኬ፣ ታንክ ዩ። ኦኬ፣ መጀመርያ እዚ ተበግሶ እዚ፣ ከምቲ ኣብቲ መግለጺ ዝሰማዕኩሞ፣ እቲ ዕላምኡ ነጺሩ ኣሎ። ዝያዳ ሓበሬታ በዓል መን ነይሮም እቶም ዘበገስዎ፣ እንታይ ዓይነት ክትዓት ኣካይዶም፣ ብዝርዝር ኣብቲ ዌብሳይት ናይ መዓልቲ ሓርበኛታት ኣብኡ ስለ ዘሎ፣ ኣብኡ በጺሕኩም ክትርእይዎ ደስ ይብለኒ። እዚ ሊንክ እዚ ዳሕራይ ኣብቲ ንኹሉ ሰብ ዝምልከት እውን ሸር ክንገብሮ ኢና። ንምርኣይ ዝኣክል ግን እንታይ ከም ዝመስል ከርእየኩም ማለት እዩ። እዚ እቲ ንመዓልቲ ሓርበኛታት ኢልና ዘቖምናዮ ዌብሳይት እዩ። ኣብኡ እቲ ዝሓለፈ መደባት እውን ክትርእይዎ ትኽእሉ ኢኹም። ምስቶም መስረቱ ዝተኻየደ ቃለ መጠይቕ እውን ኣብኡ ክትርእዩ ስለ ዝኾንኩም፣ ኣብኡ ኣቲኹም ክትርእይዎ ከተባብዓኩም እደሊ ማለት እዩ። ካብዚ ብምቕጻል ክብሎ ዝደሊ፣ እዚ ናይ ተበግሶ ናይ ማሕበር ሓርበኛታት፣ ናይ መዓልቲ ሓርበኛታት ምስ ቆመ ኣብ 2016 ብተኸታታሊ ኣብ ዝተፈላለያ ሃገራት በብዝኽእልዎ መንገዲ የብዕልዎ ነይሮም። ንሕና ኸኣ ኣብ UK፣ ኣብ ዓዲ እንግሊዝ ማለት እዩ፣ ኣብዚ በዚ ኣጋጣሚ እዚ ሽሞም ክለዓል ዝግባእ ዳይሬክተር ናይ International Center for Eritrean Refugees and Asylum Seekers፣ ICEERS፣ ዶክተር ሉል ስዩም ምስ ትካል ኢኒሽቲቭ ኦፍ ቼንጅ ብምትሕብባር ናይ መእከቢ ቦታ ይተሓባበሩና ስለ ዝነበሩ፣ ዓመታዊ ኣብኡ እናተራኸብና ብዘይ ምቁራጽ ክሳብ እዚ እዋን ኮቪድ እቲ ናይ መዓልቲ ሓርበኛታትና ኣብኡ ንጽንብሎ ነይርና። ድሕሪ እዚ ናይ ኮቪድ ምኽሳት ከኣኒ ኣጋጣሚ ናይ ዙም ዕድላት ስለ ዝተፈጥረ፣ ኢንተርናሽናሊ ከምዚ ሕጂ ንሳተፎ ዘለና ብኸምኡ መንገዲ ከነብዕሎ ክኢልና ኣለና። እዚ ከኣኒ ሓደ ዘይተሓስበ ዕድል እዩ። ነቶም ኩሎም ቅድሚ ሕጂ ዝተሳተፉ እውን ምስጋና ማለት እዩ። ካብ መጀመርታ ክሳብ መወዳእታ ክሳብ ሕጂ፣ እዚ ሕጂ ዕዱም ጋሻና ኮይኑ ቀሪቡ ዘሎ እድሪስ ሕመድ እውን ብኣካል ዝሳተፍ ዝነበረ እዩ። ካልኦት ኣብዚ ገዛ ዘለኹም እውን ብኣካል ተሳተፍቲ ዝነበርኩም ምዃንኩም ክገልጽ ይደሊ። ምናልባት ዳሕራይ እቶም ኣብዚ ገዛ ዘለዉ ሓርበኛታት፣ ኣበገስቲ፣ መስረትቲ፣ ናቶም ጦብላሕታታት እውን ክገልጹ ይኽእሉ እዮም ማለት እዩ። ካልኣይ ነጥቢ ክዛረበሉ ዝደሊ ዘለኹ፣ ኩነታት ሓርበኛታት ኤርትራ ብፍላይ ኣብ ሃገረ ስደት፣ ኣብ መብዛሕትኦም ገዳይም ይኹን መናእሰይ ሓርበኛታት ኤርትራ፣ እዚ ኣብ ውሽጢ ዓዲ ኮነ ኣብ ስደት መውጋእቲ ዘስዓቦ ስንክልናን ምስ ዕድመ ዝመጽእ ጉድለት ጥዕናን ከምኡ እውን ኲናት ዝሓደገሎም ስነ ኣእምራዊ በሰላታትን ከም ዘለዎም ፍሉጥ እዩ። ዝያዳ ኩሉ ተሃስዮም ዘለዉ ግን ኣብቲ ውሑስ ዘይኮነ ቦታን ግቡእ ኣገልግሎት ጥዕና ዘይርከበሉን ቦታ ስደት ዝርከቡ ውግኣት ሓርነት እዮም። እዚኦም ብዘይካ ህዝቦም ዝኾነ ቁሊሕ ዝብሎም የብሎምን። ሎሚ ኣብ መዓልቲ ሓርበኛታት ኤርትራ ነዞም ምእንቲ ህዝቦም ዝሰንከሉ ሓርበኛታትና ክንዝክሮምን ዓቕምና ዝፈቐዶ ደገፋት ክንገብረሎምን ይግባእ። ሓደ ካብቲ ክኸውን ዝግብኦ ንቡር ዕላማታት መዓልቲ ሓርበኛታት ንሓርበኛታትና ዝግባእ ክብሪ፣ ሞሳን ናብየትን ንዕኦም ጥራይ ዘይኮነ እንኮላይ ንስድራ ቤቶም ከም ዝረኽቡ ንምርግጋጽ ምጉስጓስ እዩ። እዚ መትከል እዚ ምስ መዓልቲ ሓርበኛታት ኤርትራ ተተሓሒዙ ክኸይድ ዘለዎ እውን እዩ። ነዚ ውሑስ ንምግባር ከኣ ሕጂ ይኹን ኣብ መጻኢ ንኹሎም ሓርበኛታት ኤርትራ ዝጥርንፍ ማሕበር ኣቒምካ ንመሰላት ሓርበኛታት ኤርትራ ዝጣበቕ ንምግባሩ ምስራሕ ወሳኒ ስጉምቲ ክኸውን ይኽእል እዩ። እሞ ንኣካለ ጽጉማን ሓርበኛታት ኤርትራ ኣይነዘኽትሞም ክብል ይደሊ። ኢደይ ኢድካ እናበልና ንደግፎም። ኣብ ውሽጢ ዙም ኣቲኹም ዘለኹም ኮነ ከምኡ ድማ ብመንገዲ ፌስቡክ ትከታተሉ ዘለኹም ተሳተፍቲ፣ እንተ ደኣ መብጽዓ ኣለኩም ኮይኑ ኣብ ጸሓፍዎ ኣብ ፌስቡክ ወይ ከኣ ኣብዚ ገዛ። እቲ መደብ እናተኻየደ ከሎ ነቲ ጽሑፍኩም እናጠርነፉ ኣብ ፍርቂ ይኹን ወይ ካብቲ መዕጸዊ ናይቲ መደብ ናይቲ ዝተገብረ ወፈያ ጸብጻብ እውን ክህቡና ክእሉ እዮም ማለት እዩ። እቶም ዝምልከቶም ኣባላት ናይ ማሕበር ኣካለ ጽጉማን ኤርትራ ወይ ከዓ Association of Disabled Eritreans። ስለዚ መደብ እናተኸታተልና ንኣካለ ጽጉማን ኤርትራ ወፈያና ነበርክት። ሽማግለ ጎስጓስ መዓልቲ ሓርበኛታት ትምሕጸነኩም ኣላ። ወፈያ ንምግባር መወከሲ ሓበሬታ እውን ኣብ ታሕቲ ሼር ክንገብረልኩም ኢና። እዚ ሓበሬታ እዚ ዋላ ንቐጻሊ እውን ክትጥቀምሉ ትኽእሉ ሊንክ እዩ። ስለዚ ብኡ ጌርኩም ሼር ክትገብሩ ትኽእሉ ኢኹም ማለት እዩ፣ ማለት ወፍያ ከተብሉ። ሕጂ ነቲ ሓበሬታ ወፍያ ንምግባር እዚ ኣብ ውሽጢ ሼር ክገብረልኩም እየ። ነዚኣ ክብል ኢለ። ተንኪ ዕድል ዝሃብካኒ ዶክተር ቶማስ ሞደሬተር። ሕጂ ናብቲ ካልእ መደብ ኣሕልፈና። የቐንየልና ዮሃንስ። እሞ ቀጺልና ናብ ክቡር እድሪስ ሓምድ ናይ ሎሚ ክቡር ጋሻና ብዛዕባ እዚ መዓልቲ ሓርበኛታት ኤርትራ መግለጺ ክህበናን ኣብኣ ከሎ ከዓ ሕፅር ዝበለ ድሕሪ ባይታ ክትህበና። ኣቶ እድሪስ ንዓኻ መድረኽ። Okay. Thank you very much. ኣነ ብቀዳማይ ኩልኹም ክመስግን እፈቱ፣ ብፍላይ ስኒት ኔትወርክ እታ ማሕበር ናይ ቬተራን ትብል ንዓኹም ከመስግን እፈቱ በዚ ዕድመ ዘግበርኩምለይ። ቅድሚኡ ግን እንተኽኢልካ ካሜራ ኣባወላዓያ ፅቡቅ እዩ። Okay, one second. በቃ መፂኻ። ከመይ ደሓን እዩ ዘሎ? መፂኻ። ወትረ። ኦኬ። ንዓኹም ከመስግን እፈቱ። ብቀዳምነት ዮሃና ንህዝቢ ኤርትራ ክብል እፈቱ። ብሕጂ ንባሕቲ መስከረም ኣትዩ ስለ ዘሎ ኦልረዲ ክልተ ሰሙን ተሪፍዎ ዘሎ ንህዝቢ ኤርትራ ኣብ ውሽጥን ወፃኢን ዘለኻ ህዝቢ ኤርትራ ዮሃና ክብል ፈቱ ማለት እዩ። ካልእ ድሕሪ ባይታይ ኣነ እድሪስ ሁመድ እበሃል፣ ኤርትራዊ ዜጋ፣ ብንእስነተይ በዚ ሰውራ ኤርትራ ዝዓበኹ ብኣ ተመልሚለ ማለት እዩ። ካብ ማሕበር ተምሃሮ ጀሚረ ሽዑ ክሳብ ሕጂ ከዓ ኣብቲ ቃልሲ ናይ ህዝቢ ኤርትራ ካብ 1976 ኣባል ናይ ተጋድሎ ሓርነት ኤርትራ ነይረ፣ ምስቲ ህዝባዊ ማሕበራት ማለት እዩ። ኣብ ማሕበር ተምሃሮ ነይረ። ኣብቲ ማሕበር ተምሃሮ ከዓ ኣብኡ ድሕሪ ናፅነት ከዓ ናብ ኤርትራ ኣትየ ኣብ ሚኒስትሪ ትምህርቲ ከም መምህር፣ ከም ዳይሬክተር፣ ከም ዞባ ሓላፊ ሰሪሐ። ሕጂ ኣብ ዓዲ እንግሊዝ ካብ 2000 ማለት እዩ። መርሕነት ናይ ባይቶ እየ ዘሎ። ኤርትራዊ ባይቶ ንሃገራዊ ለውጢ ኣባል ፈጻሚ ኣካል፣ ምክትል ኣቦ ወንበር፣ ሓላፊ ዜናን ሓበሬታ እየ ዘለኹ ማለት እዩ። እዚ እቲ ስራሕ ናተይ ሕጂ ወይ እቲ ታስክ ተዋሂብኒ ዘሎ ንሱ እዩ። ሶ ኣብዚ እዚ ይመስለኒ ናይ ድሕሪ ባይታይ። ቀጺለ ብዛዕባ እዛ መዓልቲ እዚኣ፣ ክብርቲ መዓልቲ እያ፣ ኦፍ ኮርስ ኩለና ንሕበነላ። ኩለና ከዓ ነዛ መዓልቲ እዚኣ ነቶም ነፍሶም ዘወፈዩ ድዮም፣ ኣካሎም ቆሲሎም ድዮም፣ ነቶም ኩሉ ዕድሚኦም፣ መዋይል ዕድሚኦም ኣብቲ ቃልሲ ዘወፍይዎ ንዖም ክብሪ እዩ፣ ንህዝቢ ኤርትራ ክብሪ እዩ፣ ንታሪክ ህዝቢ ኤርትራ ከዓ ክብሪ ብኻዱ ኩለና ከም ንፈልጦ እዩ ማለት እዩ። ግን ሓንቲ ንእሽተይ ጽሒፈ ነይረ፣ ንብጻይ ዮሃንስ ሂበያ ነይረ ይመስለኒ ትማሊ። ንሳ ከዓ ብዛዕባ እዚ መዓልቲ እዚ እንታይ እዩ ርእይቶይ፣ ከመይ ኢና ንርእዮ ዝብል ዓይነት እዩ። ሓደ እንተ ድሕር ንህዝቢ ኤርትራ ጥራሕ ዘይኮነስ ንኩሉ ዓለም፣ ንኩሉ ህዝቢታት፣ ህዝቢ ክብረቱ ምስ ደቁ እዩ፣ ደቁ እዩ ዝሕልዋ፣ ክብረቱን ልኡላውነቱን ንሱ ደቁ እዩ ዝሕልዋ። ከምኡ ስለ ዝኾነ ህዝቢ ኤርትራ መዋኢሉ፣ ኣነ ቁሩብ ናይ ድሕሪ ባይታ እየ ተዛሪበ መስለኒ ኣብቲ ወረቐት። ሓደ ከም ኩልና ንፈልጦ ካብ ግዜ الفترة البرتقالية ትበሃል ወይ እቶም ፖርቱጊዝ ዝመፁላ ግዜ፣ ኣብ ቀይሕ ባሕሪ እዮም መፂኦም፣ እቲ ገማግም ናይ ቀይሕ ባሕሪ። ሽዑ ይኣቱ ከለዉ እቲ ህዝቢ ኣብኡ ዘሎ ኣይተቐበሎምን። ተቃውሞ ኣስሚዑ። እዚ ተቃውሞ እዚ ከዓ ነቲ ተቃውሞ ዘመርሑ ከዓ ነይሮም፣ ዓበይቲ ዓዲ ድዮም፣ መሻይኽ ድዮም፣ ከምኡታት ዝነበሩ እዮም። እዞም ባዕሎም ከም ሓርበኛታት ኢና ንጠቕሶም፣ ወይ ኣብቲ ግዜ እቲ ማለት እዩ። ግን በበኩነታቱ ስለ ዝኾነ ማለት እዩ ንወስዶ ማለት እዩ። ካሊእ ኣብ ግዜ ቱርኪ፣ ቱርኪ ዝበሃል ዘሎ ክልተ ግዜ ነይሩ፣ ሓደ ምስ ግብፂ ነይሩ፣ ሓደ ከዓ በይኑ። እተን ክልቲኣን ቱርኪ ዋላ ንሱ ኣይኮነን ከም ኦትማን ኤምፓየር ባዕሉ ኣይኮነን ይመርሕ ዝነበረ እቲ ዓዲ ወይ ቆፃፀር ዝነበረ፣ ግን ብወኪል እዩ ዝመርሓ ነይሩ። ኣብኡ ከማን መዓት ተቃውሞ ነይሩ፣ ኩላና ንዝክሮ ብታሪክ ዝተፃሕፈ ተሰነደ ዘሎ። እዚ ባዕሉ ሓደ መርኣያ ናይቲ ህዝቢ ንባዕዳውያን ከም ዘይቅበል፣ ንባዕዳውያን ንልኡላውነቱ ከም ዘይህብ። እዚ ብል ከለኹ ኤርትራ ከም ካርታ፣ ከምቲ ፖለቲካል ወይ خريطة سياسية ትበሃል፣ ከምቲ ከም ካርታ ኣይነበረትን። ግን እቲ ኣህዛብ ይነብር ነይሩ፣ እቲ ህዝቢ ይነብር ስለ ዝነበረ፣ እቲ ኣህዛብ ኣብቲ ዓዲ እዚ ሕጂ ኤርትራ ትበሃል ዘላ ብከመይ እዩ ንባዕዳውያን ከመይ ገይሩ ይቃወም ዝነበረ እዩ ዝብል መርኣያ እዩ ብኣየ እዝክራ ዘለኹ ማለት እዩ። ካሊእ ኣብ ግዜ ጥልያን፣ ጥልያን እዚ ብፍሉይ ኣረኣእያ ክንሪኦ ኣለና። ሓደ ጥልያን ይመፅእ ከሎ ኣብቲ ናይ ግዜ ናይ ፃዕዱት ኣብቲ ዓዲ ኩለን ሃገራት ኣብ ሳልሳይ ዓለም ተቆፃፂረን ነይረን። ንሰን ከዓ ኣብ ውድድር ነይረን ኣብ መንጎአን። ውድድር ስለ ዝነበረ ጥልያን ከዓ ኣብቲ ቦታና መፂኣ፣ ምስ መፅኣት እታ ሕጂ ኤርትራ ትበሃል ዘላ ከዓ ኣብቲ ግዜ ናታ እያ ተመስሪታ ማለት እዩ። ህዝቢ ኤርትራ ኣብ ናይ ጥልያን ተቃውሞ ከዓ ዝዓበየ ነይሩ ክንብል ንኽእል ኢና። ሕጂ ብምንታይ ንጅምር? ብደቡብ እንተጀሚርና፣ ጥልያን እንታይ ገይሩ? ሕጊታት ኣውፂኡ። ስፔሻሊ ብዛዕባ ናይ መሬት ዝምልከት። ሕጂ እቲ መሬት ኩሉ ለምለም መሬት ዝበሃል ንሕርሻ ዝጠቅም፣ ነቲ ናቱ ካብ ኒዮ ዘምፅኦም ፃዕዱ ድዩ ወላ ነቶም ካልኦት ምስኡ ዘበሉ ንዑ ክዕድላ ጀሚሩ። ነቲ ገባር ወይ ነቲ ህዝቢ ተመንዚዑ ካብኡ ማለት እዩ። ሽዑ ተቃውሞ ተራእዩ፣ ትፈልጥዎ፣ ኩላና ከም ንፈልጦ ብታሪክ ባህታ ሓጎስ ዝበሃል ኣሎ ኣብ ሰገናይቲ ወይ ባህታ ሰገናይቲ፣ ናይ ኣሳውርታ ናይ ሳሆ ኣብ ደቡብ ዝነበረ፣ እዚ ኣብ ደቡብ ዝነበረ ከምዚ ነይሩ። ኣብ ምዕራብን ኣብ ሰሜን ኩለና ከም ንፈልጦ ደማት ወድእክት ዝበሃል ኣብ ባርካ እንታይ፣ እቲ ናቱ ደርጋ ሰውራ እያ ነይራ መስለኒ። ዳርጋ ሰውራ እያ ነይራ። ከመይ ኣብ መወዳእታ ወሲዶሞ ኣብ ኖኽራ እዩ ሞይቱ ማለት እዩ። ከንቴባይ ሓምድ ዝበሃል ኣብ ሳሕል ዝነበረ ንጋዜጠኛታትን ህዝብን ጋዜጣዊ መግለፂ ዝወሃበሉ መድረኽ እዩ። ሶሪ፣ ኣሎ? ቀፅል፣ ደሓን ሚዩት ገይረ ኣሎ። ቀፅል። ኣይዋ፣ ሕጂ እዚ በርዱ እንታይ እዞም ካብቶም ቀዳሞት ኣቦታት ወይ ኣቦሓጎታት ተቃውሞ ዘርእየሉ። ቅድሚኦም ከዓ ከምቲ ንፈልጦ ኣብቲ ናይ ኣሉላ እንታይ ነይሩ፣ ራስ ወልደ ሚካኤል እንታይ ይገብር ነይሩ ኣብ ሓማሴን፣ እቲ ኩሉ እንታይ ወሲድና እቲ ህዝቢ ኤርትራ ኣብቲ ኣሕዛብ ኣብቲ ቦታ እቲ ኤርትራ ሕጂ ትበሃል ዘላ ተቃውሞ ይርኢ ነይሩ። ኣብ ግዜ ናይ ድሕር ካልኣይ ውግእ ዓለም ዝተራእየ ናይ ኤርትራ ከምቶም ካልኦት ናጽነታ ክትወስድ ዝግባኣ ከመይ ነይሩ፣ እቲ ቅልውላው እንታይ ነይሩ፣ እቲ ሽግር ኩሉ ከም ታሪክ ክንወስዶ ሕጂ ክንዛረበሉ ኣይኮናን። ግን እንታይ ክብል ደልየ፣ እቲ ህዝቢ ኤርትራ ተቃውሞኡ ኣርእዩ፣ ድሌት ናቱ ንናጽነት ኣርእዩ። ከመይ ነቶም እቲ ስራሕ እዚ ዘመርሑ ወይ እቲ ገድሊ እዚ ዘመርሑ ብዙሓት ነይሮም። ግን ካብኦም ከም ኣብነት ንጠቅስ እብራሂም ሱልጣን፣ ወልደ ዳዊት፣ ብርሃ ተሰማ፣ እድሪስ መሓመድ ኣደም፣ ቀይርኦ ካልኦት ከምኡታት ብዙሓት ነይሮም ክንብል ንኽእል ኢና። ድሕሪኡ እዞም ባዕሎም ከምቶም ሓርበኛታት ኣብቲ ግዜ እቲ ማለት እዩ። ሽዑ ኣብ ግዜ ፌደሬሽን ዝነበረ እዞም ናይ ማሕበር ሸውዓተ ትጥቀስ፣ ማሕበር ሸውዓተ ወይ ሓረካ ትበሃል ብዓረብ፣ በዓል ሓመድ ሰዒድ ናውድ፣ በዓል ዓቀዳ፣ በዓል ሚን፣ እዞም ከም ኣብነት ዝጥቀሱ ይኽእሉ እዮም። ዝዓበየ ስራሕ ወይ ዝዓበየ፣ ሕጂ ኣብኡ ክንኣቱ እንተኮይንና፣ እዚ ከም ማእተዊ እዩ ዘምፅአዮ ዘለኹ። እቲ ናይታ መዓልቲ ነቶም ተጋደልቲ ወይ ነቶም ኣብ ሰውራ ኤርትራ እጃሞም ዝሃቡ ኢና ክንብል እንተኮይንና፣ ካብ 1961 ብረታዊ ቃልሲ ካብ ዝእወጅ ክሳብ መዓልቲ ናጽነት ዝወፈዩ ማለት እዩ። እዚኦም ብዛዕባኦም ኢና ንዛረብ ዘለና። ንሶም ከዓ ዝግብኦም እዚ መዓልቲ እዚ ናቶም እዩ። ንዖም ከዓ እቲ በጃ ድዩ ዋላ እቲ ዝኾነ ንዖም እዩ ክኸውን ማለት እዩ። እዚ ንብል ከለና፣ ኦፍ ኮርስ፣ እቲ ዝርድኣኒ ኣነ ካብ 1961 ባሕቲ መስከረም እቶም 13 ሰባት፣ እቶም 13 ሰባት ምስ ሓምድ ዓዋተ ዝወፁ ንሶም እዮም ነይሮም። እቶም መሰረት ወይ እቲ ሕመረት ናይቶም ተጋደልቲ፣ ናይቶም ገዳይም ተጋደልቲ ማለት እዩ። ወይ እቶም ሕጂ ብዛዕባኦም ንዛረብ ዘለና፣ ካብኡ ጀሚርካ ሽዑ ኣብቲ ኩሉ ኣብቲ 30 ዓመት ናይ ገድሊ ዝነበሩ በበዋኑ፣ በበግዜኡ እጃሞም ዘበርከቱ ኣለዉ። ኣካላቶም ሰንኪሎም ኣለዉ። ስውኣት ኸ ከምቲ ንፈልጦ ብዛዕባ ክንደይ ስውኣት ኣለና። ኣትሊስት እቲ ስርዓት 65 ወይ 60 ኢልዎ ኣሎ። ካልኦት ኸ ካሊእ ርእይቶ ኣለዎም፣ ዳርጋ 100ን ገለ እዩን ዝብሉ ኣብቲ ግዜ እቲ ማለት እዩ። እዞም ጥራሕ ዘይኮነስ እቶም ሲቪል ባዕሎም፣ ሲቪል እቶም ኣብቲ ውሽጢ ዓዲ ዘለዉ፣ ንስኹም ሕጂ ተጋደልቲ ኢኹም፣ ትፈልጥዎ ኢኹም እቲ ነገር እዚ። ኣብ ውሽጢ፣ ዋላ እቶም ኣብ ውሽጢ እቶም ልጃን፣ ለጅና ትበሃል ዝነበረት ወይ ሽማግለ ዓዲታት ንብሎም ዝበልና ባዕሎም፣ እዞም ባዕሎም ቨልትለር እዮም። ምክንያቱ ባዕሎም ኣብ ክንደይ መከራ፣ ኣብ ክንደይ ናይ ጸጥታ ሽግር፣ ኣብ ክንደይ ማእሰርቲ፣ እቲ ሰውራ ንሶም እሞ ዓቂቦማ ክንብል ንኽእል ኢና። ንሶም እንተዘይኮይኑ እታ ሰውራ ባዕላ ንቅድሚት ማይመረሸትን ወይ ቅድሚት ማይበጽሐትን ማለት እዩ። ከምኡ ስለ ዝኾነ ንዚኦም ኩሎም ብጅምላ እዞም እዮም ሓርበኛታት ንብሎም። እዞም ሓርበኛታት ብዓቢኡ ከዓ ህዝቢ ኤርትራ ባዕሉ ብዓቢኡ ከምኡ እዩ። ግን ንሕና እታ መዓልቲ ክትፍለ ንብላ ዘለና እዞም ብጅምላ ወሲድና ማለት እዩ። ኦፍ ኮርስ እንታይ ኮይኑ መስለኩም? ኣነ ኣብ ቀዳማይ ኣኼባ ኣብ ኢኒሽቲቭ ፎር ቼንጅ ዝበሃል ቦታ ኣብ ቪክቶርያ ኣኼባ ተኻይዱ ነይሩ ቅድሚ 15 ዓመት ድዩ 16 ዓመት ይዝከረኒ። መዓት ርእይቶታት መፂኡ፣ ዳርጋ ኣርባዕተ ሓሙሽተ ርእይቶታት ኣትየን ነይረን። እሞ ኣነይቲ መዓልቲ ክንዝከር ክንክእል ኣለና እየ ዝብል መፂኡ ማለት እዩ። ሓደ እንታይ ኢሎም፣ መዓልቲ ባሕቲ መስከረም ባዕላ ናይ መዓልቲ ቀዳሞት ሓርበኛታት ክትኸውን ትኽእል እያ ዝብል መፂኡ ማለት እዩ፣ ከም ርእይቶ ማለት እዩ። ካሊእ ተጎርባ፣ ምክንያቱ እታ ሰውራ ሓንቲ ነይራ፣ ክሳብ ሽዑ እቲ ሰራዊት ሓርነት ሓደ እዩ ነይሩ። ኣብ ክልተ ገና ሰውራ እቲ ንፍጫል ኣይመፀን ነይሩ። እሞ ንሳ ከማን ካሊእ ከዓ ንሳ ኣብነት ናይ ፈለማ ግዜ ምስ ሰራዊት ኢትዮጵያ ዝተኻየደት ስለ ዝኾነት ንሳ ከማን ክንገብራ ንኽእል ኢና ዝብል ርእይቶ መፂኡ። ካልኦት ከዓ ሻድሻይ ወራር፣ ናይ ሻድሻይ ወራር እዛ الحملة السادسة ያኒ ሻድሻይ ወራር፣ ንሳ ከም ዓቢ ዓባይ እንታይ ሽሙ ስለ ዝኾነት ንሳ ኣብኣ እታ መዓልቲ ክንወስድ ንኽእል ኢና ዝብል መፂኡ። ፍንቅል ከም ሓደ ኣብነት መፂኡ። ናደውዝ እቲ ናይ ኣፍዓበት ዝነበረ ማለት እዩ፣ ናይ ዓሾርም ማለት እዩ፣ ክኸውን ይኽእል እዩ ዝብል ርእይቶታት። እዘን ርእይቶታት ኩለን እዞም ርእዮማ ሰብ ይዛረበላ ነይሩ ማለት እዩ። ኣነ ብወገነይ እንታይ ምበልኩ መስለኩም? እቶም ሕጂ ንሕና ዕለት እከለ ዕለት ጠቂሱ ነይሩ ብጻይ ተጋዳላይ ዮሃንስ፣ እዛ ዕለት እዚኣ መሪጽና ኣለና ዝብል ርእይቶ ኣቕሪቡ ነይሩ። እተ ርእይቶ ኦፍ ኮርስ ከም ርእይቶ ቅብልቲ እያ። ከም እታ ኮሚቴ ድዩ ዋላ እቶም ኣብኡ ዝተሳተፉ ድዮም ዘብሎማ ድዩ ናቶም ርእይቶ እዩ። ዋ ክብርቲ እያ፣ ጸገም የብልናን ምስኣ። ኣነ እንታይ ምበልኩ፣ እዛ ጸገም፣ እዛ መዓልቲ እዚኣ ኣገዳሲት እያ። መንግስቲ ኤርትራ ንመዓልቲ ስውኣት 20 ሰነ ኢሉ፣ ንገለ ከምዚ ኢሉ፣ ከምዚ ኢሉ፣ ንመዓልቲ ገለ፣ መዓልቲ ገለ፣ ግን ነዛ መዓልቲ እዚኣ ክሳብ ሕጂ ከምቲ ብጻይ ዮሃንስ ዝበሎ ኣይጠቐሰን። ከምኡ ስለ ዝኾነ ናይ ግድን እዛ መዓልቲ ክትህሉ ኣለዋ። ኣነ ምስኣ ኣለኹ። ግን እዚ እዋኑ እዩ ዝብል ሕቶ ክመጸና እዩ። ምኽንያቱ ዋላ 20 ሰነ ሕጂ ፎር ኤግዛምፕል መዓልቲ ስውኣት ኢሉ ጠቒስዋ ዘሎ እቲ ስርዓት፣ እዛ መዓልቲ ሰነ ኩሉ ህዝቢ ኤርትራ ተሰማሚዑላ ድዩ? ኩሉ ህዝቢ ኤርትራ ክብለካ ከለኹ ተወከልቲ ናቱ ድዩ፣ ብፓርላማ ድዩ፣ ብገለ ጸዲቑ ድዩ እቲ መዓልቲ? ካሊእ ብከመይ ይርእዋ እቶም ካልኦት ካሊእ ኣረኣእያ ዘለዎም እቲ ውድባት፣ ካልእ ውድባት ነይሩ። የስ፣ ህዝባዊ ግንባር ዝዓበየ ውድብ ነይሩ። ንሱ እዩ እታ ናጽነት ኣብ ኢዱ መጺኣ። ንሶም ህዝባዊ ሰራዊት እዩ። እታ መዓልቲ ዛት ናይ 20 ሰነ ትበሃል ዘላ፣ እታ ናይ መዓት ብዙሕ መስዋእቲ ዝተኸፈልናላ መዓልቲ እያ ዝበሃል። እዚ ኩሉ የስ ኣብ ቦትኡ እዩ፣ ግን ምስ ኣኽብሮትና ነዚ ኩሉ ከመይ ጌርና ከም ኤርትራውያን ነታ ልኡላውነት ሃገርና ብሓንሳእ ብስምምዕ ብልዝብ ብኩሉ ዝሓቅፍ ኣገባብ ከመይ ጌርና ነዚኣ ክነብላ ንኽእል ኣለና። ከምኡ ስለ ዝኾነት ኣነ እንታይ ምበልኩ፣ ንሕና እዚ ቸንጅ ምስ መጸ፣ እቲ ስርዓት ምስ ተቐየረ፣ ሃገራዊ ስርዓት ምስ ተተኽለ፣ ትካላት ናይታ ሃገር ምስ ተተኽለት፣ ፎር ኤግዛምፕል ኮንስቲቱሽን ትካላት ማለት እዩ። ብኮንስቲቱሽን ዝምራሕ ትካላት፣ ፓርላማ ድዩ፣ ፈጻሚ ኣካል ማለት ሚኒስትሪታት ድዩ፣ ፕሬዚደንት ድዩ፣ ገለ፣ እዚ ኩሉ ምስ ተመስረተ፣ ናይ ሓጋጊ ኣካልን ፈጻሚ ኣካልን ቤት ፍርድን ገለ ኩሉ ምስ ተተኽለ፣ ሽዑ እቲ ህዝቢ ወይ እቲ ፓርላማ ወከልቲ ናይ ህዝቢ ስለ ዝኾነ፣ እተን ኣነይ መዓልቲ ንመዓልቲ ሓርበኛታት ትኹን፣ ኣነይ መዓልቲ መዓልቲ ስውኣት ትኹን፣ እዚ ብዘይ ኣፈላላይ፣ ብዘይ እዛ ናይ ጀብሃ እያ፣ እዛ ናይ ሻዕብያ እያ፣ እዛ ናይ እከለ ብዘይኮነስ፣ ከም ኤርትራውያን ጀብሃን ሻዕብያ ታሪኽ ናይ ህዝቢ ኤርትራ እዩ። ታሪኽ ናይ ህዝቢ ኤርትራ ስለ ዝኾነ ሕጂ እዋኑ ኣይኮነን። ዋላ ሽዑ፣ ዋላ ድሕሪኡ ከማን እዋኑ ኣይኮነን። ኸላስ፣ እዚ ታሪኽ እዩ። ታሪኽ ቦትኡ ኣብኡ ይጸሓፍ። ከምዚ ነይሩ፣ እዚ ነይሩ፣ እዚ ነይሩ። ግን ኣብ መወዳእታ ንኩሉ ህዝቢ ኤርትራ ዝሓቅፍ ሓደ ኣረኣእያ ክህልዎ ኣነ ምመረጽኩ ነይረ እዩ ዝብል ማለት እዩ። ምስኣ እንታይ ክብል መስለኩም፣ ኣነ ናተይ ርእይቶ እንተኾይኑ፣ ፎር ኤግዛምፕል፣ ከም ኢድሪስ፣ ከም ኢንዲቪዥዋል፣ ከም ሓደ ዜጋ፣ ናተይ ርእይቶ ፍልይቲ ክትኸውን ኣይትኽእልን እያ። ኣነ ባሕቲ መስከረም ምመረጽኩ ማለተይ። ስለ ዝተሰውኡ ድዮም ቀቲሎም ድዮም ገሊኦም የስ ከምኡ ስለ ዝኾነ ኣነ ንዓ ኣይሰማዕኩኒ። ቁሩብ ፍሪዝ ገይራ ነይራ መስለኒ። እሞ ኣበይ በፂሐ፣ ኣበይ ተጠዊላ ነይራ? ኣብታ ባሕቲ መስከረም ክትከውን፣ ብናተይ ርእይቶ ባሕቲ መስከረም ክትከውን ካብኣ ቀፅል። ብናተይ ርእይቶ ባሕቲ መስከረም እዚ ናተይ ከም ኢንዲቪጅዋል ማለት እዩ። እዚ ሕጂ ከም ሓደ ዜጋ ናተይ እንታይ ትርኢ እንተ ኢልኩምኒ ኣነ እዚኣ ምበልኩ። ምክንያቱ 1 መስከረም፣ ባሕቲ መስከረም እታ መጀመርያ ጥይት ተኩስናያ፣ እቲ ኩሎም ተጋደልቲ ኣብቲ ፅላል ናይታ መዓልቲ ኢና ተቓሊስና። ብዘይገድስ እቲ ኣፈላላይ ናይ ፖለቲካ ድዩ ናይ ውድባት ድዩ ብዘይገድስ እታ ባሕቲ መስከረም ኩለና ንኣምናላ። ሓምድ እድሪስ ዓዋተ ከም ዘመርሓ ኩለና ንኣምናላ። ሕጂ ብሽም ዘይኮነስ ብስም ሓምድ ድዩ ወላ ብስም ካልእ ዘይኮነስ እታ መዓልቲ ከም መዓልቲ ንኩለና ንኣምናላ፣ ኩለና ንዓና ትሓቅፍ ስለ ዝኾነት እንተኾነት ናተይ ርእይቶ እዩ። እዚ ግን ካብዚ ኩሉ እዚ እንተፀኒሑልና ሕጂ ክሳብ እቲ ሬጂም ቸንጅ ኮይኑ ሓደ ሃገራዊ ስርዓት ኣብ ዓድና እንተተኸልና ሽዑ እዚ ጎስጓስ ምገበርና እዩ ዝብል ኣምንቶ ኣለኒ ማለት እዩ። እዚ እብል ከለኹ ኦፍኮርስ ነፍሲ ወከፍ ናቱ ርእይቶ ኣለዎ። እቲ ግሩፕ ሕጂ ተመስሪቱ ዘሎ እቲ ማሕበር መዓልቲ ፈልዩ ኣሎ። ኖት ፕሮብለም። ዋላ ሰብ ብኡ ሕጂ ክኸይድ ይኽእል እዩ ንግዚኡ ክሳብ ኣብቲ እንብሎ ዘለና በፅሕ። ግን እዚኣ ከም ርእይቶ እንተተቐቢልኩምለይ ብጣዕሚ ምስግን። ኣነ ብዙሕ ዝዛረቦ ብዛዕባ እዚ መዓልቲ እዚ የብለይን፣ ግን ኣነ ሓደ ካብቶም ኣብቲ ቀዳማይ ኣኼባ ኣብ ኢኒሽቲቭ ኦፍ ቸንጅ ዝተኻየደ ተሳቲፈ ኣብቲ ፕላትፎርም ነይረ። ከማን ይዛረቡ ከለዉ በዓል ኣቦይ ቀላታ ድዮም ዋላቶም ካልኦት ኩሎም ኣብኡ ዝነበሩ ነይረ ማለት ክብል እዩ ማለት እዩ። ምክንያቱ ብዙሕ ስእሊ ሕጂ ድሕሪኡ ዘካየደ ብዙሕ ስእሊ የብለይን፣ ግን እዚ እዩ ናተይ ሓሳብ። እዚኣ ክብል ደልየ። እዛ መዓልቲ እዚኣ ከዓ ዮሃና ንኩለና፣ ዮሃና ነቶም ነቲ ህዝቢ ኤርትራ ዝበጀው ማለት እዩ። Thank you very much for listening. I don't know ትግርኛ እዛረብ ነይረ። እቲ ትግርኛ ናተይ ከዓ ኦፍኮርስ ኣይትሓዙለይ፣ ምናልባት ገለ ኣጉዲለ እንተኮይነ፣ ግን እንተድሕር ብዓረብ ዝድለ ኮይኑ ከማን ኦፍኮርስ ካን ዱ ኢት ኣሎ እንተድሕር። ብዓረብ ቀፅላ ባኻል። شكرا. أوكي، شكرا للحضور الكريم، والتحية والتقدير للإخوة الكرام، منصة سنيتنا على وسائل التواصل الاجتماعي، وبالذات المناضل الكبير الأخ يوهانس تسقاي، والشكر موصول للدكتور توماس، منسق هذه الندوة، والشكر أيضا للإخوة في جمعية المحاربين القدماء لتقديمهم الدعوة لي. وفي البدء اسمحوا لي أن أتقدم بالشكر والتهنئة الحارة لشعبنا الإريتري في الداخل والخارج بمناسبة الذكرى السنوية للفاتح من سبتمبر، والتي هي على الأبواب، ربما تبقى منها أسبوعين فقط يعني. فأهنئهم وأهني شعبنا وأهني نفسي وأهني أصدقائنا بهذه المناسبة المقدمة. الموضوع المثار واللي طلبوا مني التحدث بشأنه الإخوة في اللجنة المنظمة هو موضوع يوم يخص بالمحاربين القدامى. طبعا كالعادة كما هو معروف في العالم كله، في هذا اليوم، هذا اليوم يعني قبله كان طلب مني هو يعني أن أتعرف، سوري، أن أعرف نفسي بشكل مبسط. قلت له أنا اسمي إدريس أمد، ويعني من وأنا شاب صغير ولا مش شاب، يافع يمكن من الصف السادس اللي هو من عام 1976، أنا عضو في العمل الوطني، عضو في جبهة تحرير إريتريا من خلال الحركة الطلابية الإريترية، ثم بعد ذلك في مختلف مرافق العمل. والآن أنا أعمل مع قوى المعارضة أو مع قوى المقاومة الوطنية الإريترية، عضوا في المكتب التنفيذي للمجلس الوطني، نائبا لرئيس المكتب التنفيذي ورئيس مكتب الإعلام والثقافة. ده الموقع الحالي اللي أنا قدوة عضو قيادي في تنظيم جبهة التحرير الإريترية. وفي نفس الوقت يعني أنا برضو ذكرت على أنه أنا بعد التحرير دخلت إريتريا منفردا طبعا بشخصي، وعملت في وزارة التعليم معلما ثم مديرا لمرحلة ابتدائية ثم مسؤولا لمحافظة من محافظات القاش، أو سوري، محافظات بركة. وبعد ذلك أنا من العام 2000 مقيم هنا في المملكة المتحدة في بريطانيا. موضوع اليوم، يوم وطني للمحاربين القدماء، هو يوم مهم، كل الدول معمول بها في كل الدول، ويحتفلوا هؤلاء رابطة المحاربين القدماء تحتفل ويكون هنالك يعني يوم بهذا التذكير بهذا المناشط، مناشط كثيرة من ضمنها يعني تقديم الدروع والنياشين وغيرها من الأشياء لهؤلاء الذين قدموا أعمارهم وزمنهم ووقتهم وجزء من أجسامهم لهذا الوطن وسيادته، وهو أيضا تاريخ اللي يورث للأجيال. هذا شيء مفروغ منه، وبالتالي يعني أهميته لا تقل أهمية من أي يوم وطني آخر يتم الاحتفال به. ولكن طبعا أنا داير أعرج إلى جانب من الخلفية. طبعا لما نتكلم عن المحاربين القدامى، المحاربين القدامى بمراحل مختلفة، ممكن نبدأها من البرتقاليين وكيف الأهالي على البحر الأحمر في جنوب شرق إريتريا كيف قدروا يعني يقفوا ضد البرتقاليين، بالذات رجالات الإدارة الأهلية السلاطين زي ما أنتم عارفين، ورجالات الدين وكده. وديل كانوا ممكن يعتبروا محاربين قدامى، لأنه محاربين فعلا قدموا في تلك الفترة، وكتاريخ ممكن التعامل مع هذه المسألة. وفترة التركية الأولى والثانية، على الرغم من أن الدولة العثمانية أو التركية ما كانت تقود إريتريا أو أي البلدان المجاورة لها بشكل مباشر، وإنما بالوكالة، لأنها كانت برضو مرحلة بتاعت مقاومة كبيرة جدا جدا من الأهالي لطريقة إدارة تلك السلطات للبلاد، من جانب احتلالي يكون أو من جانب المعاملة الإدارية السيئة للسكان. أما المرحلة الثالثة هي كانت مرحلة الاستعمار الأبيض أو مرحلة الإيطاليين، وهي مرحلة كانت كبيرة، وطبعا استمرت 70 عام، وكانت فيها كثير من المظالم وفيها كثير من العقبات والمشاكل، ولها يعني نظام باعتبار جاء على أنقاض، جاء وهو مع بداية وعنفوان الثورة الصناعية في أوروبا، كان تعنيه الموارد، إذا كانت موارد زراعية أو موارد حيوانية أو موارد صناعية أخرى، يعني معادن وغيره. وبالتالي يعني أصدر قوانين من ضمنها قانون الأرض، وانتزع الأرض الخصبة الصالحة للزراعة وللتنمية وغيره، وبدأ توزيعها للمزارعين الإيطاليين ولصغار المزارعين الإيطاليين. وكانت مقاومة الأهالي في جنوب إريتريا، المنطقة المعروفة عندنا بأكل غزاية وكده. وهذه المنطقة طبعا حصلت فيها إشكالات كثيرة، يعني مثلا زي بهتة سجنيتي وإشكالياته معاهم في موضوع الزراعة بالذات، والصراعات كان فيها جوانب دينية برضو بين الطائفة، في الطائفة نفسها يعني. ثم الصراع بين الصراع بتاعت السكان الناطقين بالساهو، ساهورتا ساهو وغيره، ديل كلهم الصراع مع الاستعمار في موضوع الأرض، وثورة كبيرة حصلت يعني كما معروف لديكم في تلك المناطق، وحروب استمرت لفترة طويلة جدا جدا. وقبلها كانت يعني مسألة ألولا ورأس تسمى، سوري، ألولا وراس ولد ميكائيل وكيف تم الغدر به، والإشكالات اللي كانت من دي كلها كانت تشكل حالة من الدفوعات، وناس كانوا يتصدروا الصفوف عشان يشتغلوا ويدافعوا عن الوطن وعن الأرض. لما نتكلم عن هذا، هذا لا يعني أن إريتريا التي نتحدث عنها الآن هي نفس تلك، لأن كانت هذه، أنا أتكلم عن السكان الذين سكنوا هذه الأرض والتي سميت فيما بعد بإريتريا. وبالتالي دي كانت في الغرب وفي الشمال كانت هناك. في الشمال كان عندنا يعني ثورة كنتيباي حامد والحسن، والذي انتهى به المطاف سجينا في دهلك، وكذلك دمات ودكد وثورته الكبيرة التي استمرت لفترة من الزمن حتى تم الغدر به واقتيد إلى نخرة وقتل هناك. وكانت هذه كلها تشكل حالة من العنفوان والدفعات، وهم هؤلاء الذين استثنيناهم كانوا هم يعتبروا من محاربين من أجل الأهداف التي قام من أجلها. تجي فترة تقرير المصير، وهي الفترة الأكثر تعقيدا وفترة فيها الكثير من الإشكالات، ولكنها كان هنالك رجال تصدوا وتصدروا المشهد، وأثبتوا ما عرف فيما بعد بالمشروع الوطني الإريتري. وهؤلاء كانوا يشكلوا الركن الأساسي في هذا المشروع، وهي الكتلة الاستقلالية فيما بعد، التي عرفت بالكتلة الاستقلالية فيما بعد. ويعني إبراهيم سلطان، كبيرة، ولد أب، ولد مريم، أبرهة تسمى، وغيرهم من رجالات الكتلة الاستقلالية الكبيرة التي يعني حافظت على مفهوم المشروع الوطني الذي بنيت عليه الثورة الإريترية فيما بعد. فترة تقرير المصير مشفوعة أو مربوطة بالفدرالية وما حصل في الفدرالية والفشل اللي حصل في الفدرالية، وبالتالي يمكن القول أنه برضو فترة الفدرالية نفسها كان فيها حراك محموم، أفرزت عن ما عرف فيما بعد بحركة تحرير إريتريا، والتي تأسست في السودان ومعروفة بالتقرينيا بمحبر شوعتي أو بالخلايا السباعية. وهم هؤلاء برضو يعتبروا من الذين تصدروا هذا المشهد وكانوا يعتبروا محاربين من أجل هذه القضية. الموضوع الأهم واللي نحن هسه كنا بصدد الحديث عنه هو المحاربين القدامى للثورة الإريترية، الثورة الإريترية التي تفجرت في الفاتح من سبتمبر. طبعا كما هو معلوم في 1960 شهر 6 تأسست جبهة التحرير الإريترية في القناطر الخيرية بالقاهرة بمصر، وتأسست برئاسة الزعيم إدريس محمد آدم. وهذه الجبهة هي التي تبنت الكفاح المسلح وخرج عواته بناء على توجيهاتها، وبالتالي تعتبر هي دي النواة الأولى، والفاتح من سبتمبر يعتبر هو الركيزة والنواة الأولى لقوات أو لجيوش الثورة الإريترية ولجيش التحرير والجيش الشعبي وغيره من الجيوش التي نشأت في الثورة فيما بعد يعني. وبالتالي المحاربين القدامى هؤلاء هم من، وأنا في تقديري ال13 شخص الذين خرجوا مع القائد عواتي رحمه الله، يعني هم النواة الأولى لهؤلاء المحاربين القدامى. فتبدأ قصة المحاربين القدامى الذين نتحدث عنهم الآن في هذه السانحة، والذين بصدد تكوين جمعيات أو يوم وغيره لهم، هم يبدأوا من هذا، من هؤلاء ال13، ويستمر والحبل على الجرار إلى أن يوم التحرير في 24 مايو 1991. ده ما نعتبره. طبعا في هذه الفترة بالتأكيد يعني حصلت نقاشات هنا في لندن 2015 ولا 16، ما بتذكر كويس، لكن يعني أتذكر قبل 15 و 16 سنة حصل نقاشات هنا لإحياء يوم أو للاتفاق على يوم ليسمى يوم المحاربين القدامى. وأنا أتذكر حاضر هذا الاجتماع في مركز البدائل Initiative for Change، ويعني في هذا الاجتماع طرحت آراء كثيرة. كل هذه الآراء كانت يقولوا: يا إخواننا، طيب ما دام هو محاربين، نحن ليه ما نخلي الفاتح من سبتمبر هو اليوم يعني بتاعت المحاربين القدامى، لأنه اليوم الذي أطلقت فيه الشرارة الأولى. ثم قلنا لا، قالوا آخرين، قالوا لا، طيب تقربة، ليش ما تكون تقربة باعتبارها هي المعركة الأولى، المواجهة الأولى مع الجيش النظامي الإثيوبي، والثورة كانت موحدة، ما كان في لا غيره، تنظيم واحد وجيش واحد وكده. فآخرين قالوا لا، يعني الحملة السادسة وما تبعها، ولأنها كانت أكبر حملة وفيها كمية على عدد الشهداء أكبر، نعتبر هذا اليوم الذي بدأت فيه الحملة، اليوم الحملة السادسة، يبقى هو يوم المحاربين القدامى. ثم جاء رأي آخر يقول: لماذا لم تكن فنقل مثلا، أو تكون مثلا نادويز، المنطقة بتاعت اللي حصلت في عشورم وكده. وآخر طرح اليوم اللي خرجوا فيه الثوار المواطنين الإريتريين من أسمرة في 74 شهر 6 لإيقاف القتال بين فصيلي الثورة جبهة التحرير والقوات التحرير الشعبية. ويبدو أن الأخوة في اللجنة أخذوا بهذا الرأي الآن على حسب ما ذكر المناضل يوهانس. على العموم دي كانت هي الأفكار، ولكن وقتها لم نصل لشيء وخرج. بعد ذاك أنا ما عندي إلمام كثير، لكن ده الشيء اللي حصل. وأنا في تصوري أهمية اليوم مهم، كلنا نتفق على أنه اليوم مهم، ولكن أي حاجة خارجة من الإجماع الوطني تخلق مشكلة. يعني مثلا الآن النظام في أسمرة بيعتبر يوم 20/6 هو يوم الشهيد، وعشان كده بيحتفلوا بيه على أنه هو يوم الشهداء وكده. مع احترامنا لهذا اليوم ومع احترامنا للشهداء الذين سقطوا في هذا اليوم وتقديرنا لهم عالي جدا جدا، وهم أبنائنا وأخواننا وشعبنا، ولكن هل كان هذا بإجماع وطني مثلا تم؟ هل مؤسسات دستورية حقيقية أقامت هذا المشروع؟ صحيح، الأخوة في تنظيم الجبهة الشعبية من حقهم أن عندهم رأيهم، قالوا هذا اليوم ده رأي تنظيم الجبهة الشعبية، وهو تنظيم حاكم الآن طبعا أو يفترض كده يعني. لكن ما هي دي الحقيقة. الحقيقة أنه لازم تكون هناك مؤسسات دستورية تثبت الأعياد الوطنية والعطل الرسمية والشارات والعلم والحاجات دي كلها بتكون تحت يعني حكومة منتخبة ونظام دستوري ودستور يحكم هذه ويضع هذه الروابط ولهذا الضوابط. ولهذا أنا يعني من رأيي الناس تستمر في مقارعتها للنظام، ومتى ما سقط هذا النظام وأقمنا نظام دستوري كويس متوافق عليه وجهاز تشريعي برلماني منتخب يمثل إرادة الشعب وجهاز تنفيذي يوافق عليه الجهاز التشريعي ويصادق عليه، ثم يعني والهياكل التنفيذية بشكلها المتكامل إذا كان رئاسة دولة أو غيره، وقضاء مستقل، وقتها ويعني يطرح هذا الموضوع ويتم التوافق عليه. حتى لو بقى هذا اليوم الآن مطروح مش مشكلة، لكن في النهاية يكون من خلال برلمان يعني يقر ويوثق ويكون دستور حامي هذه القرارات. يعني الدستور يوضع فيه متى هو اليوم الوطني، متى هو يوم المحاربين، متى هو يعني كيف، وهكذا، ومن هو وما هي الشارات التي توضع للدولة، شارات الدولة إذا كان في العلم الرئاسي، إذا كان في العلم الوطني نفسه، إذا كان في الشارات التي صدور القوات النظامية، إذا كان البوليس والشرطة، سوري، البوليس وجيش وغيره. وبالتالي هذه مسائل يعني يتم التوافق عليها من خلال مؤسسات منتخبة. أما أنا في شخصي، أنا كمواطن، شخص فرد، يعني فرد واحد كمواطن، إنه خيرت وسئلت أي الأيام أفضل، لقلت يعني نختار ياتو يوم، لقلت سبتمبر. ولكن دعونا ننتظر إلى أن يعني ربنا يعني يغير الأحوال ونأتي إلى نظام وطني دستوري. والسلام عليكم ورحمة الله. شكرا جزيلا. شكرا دكتور توماس. ወዲአ ኣለኹ። ኣሎ፣ ስማዕ ነይረ? እወ፣ ስማዕ ነይሩ። የቐንየልና። ስማዕ፣ ስማዕ። Great. Well done. የቐንየልና። እሞ ቀፂልና ንኸዳታ መጀመርያ ክንጅምር ከለና ዝበልክዋ ካብ ተሳተፍቲ ከም ንዘተ ወይ ካብቲ ዝቐረበ ሓሳባት ከመይ ጌርና ነዚ ማሕበር እዚ የድንፍዕ፣ ከመይ ገይሩ ከም ትካል ኮይኑ ክቕፅል ንገብረሉ መገድታት፣ ዝያዳ ነቶም ተሳተፍትን ነቶም ማሕበር ከተካይዱ ዝፀናሕኩምን ንዓኹም፣ እቲ ቀዳማይ ኢዱ ልዕሉ ዘሎ ኣቶ ሃይለ ወልዱ ናባኻ። ኣቶ ሃይለ ኣንሚዩት ግበር፣ ትሰምዓኒ ኣለኻ? ተዘይኮይኑ ደሓን ካልኦት። ዕድል ትህበኒ፣ ኣነ ዓሊ ሹም ዓሊ። መርሓባ ያ ኣለ ኣቶ ዓሊ ቀፅሉ። ሂብካኒ ፍቓድ? እወ፣ እወ፣ እወ። ከመይ ኣምሲኹም? ብሓቂ ጽቡቕ ግዜ፣ ጽቡቕ ሓሳብ። ወኣነ ንኩለኹም የመስግን፣ ግን ምስጋናይ ንኣቶ ዮሃንስ ብሓቂ ተገዳሳይ ሰብኣይ እዩ። ኣብ ሚድያ ብዛዕባ ናይ ተጋደልቲ ብዙሕ እዩ ግዜ ዝፃወት ዘሎ። ወንሕና ኩሉ ሓደ ብዓቕምና ኣብዚ ክካፈል ኣለዎ። ብዘይገድስ እቲ መዓልቲ ንምዝካሮም እዚ ከማን ዓቢ ነገር እዩ። ናይ መዓልቲ ብዙሕ ፍልላይ ይምጽእን እዩ። ግን ከመይ ጌርና ንሕና ነዚ መዓልቲ ነኽብሮ፣ ከመይ ጌርና ነዞም ኣሕዋትና ተጋደልቲ ንሕግዞም፣ እዚ እዩ ቀንዲ። ወተስፋ ይገብር ኩሉ ኤሪትራውያን ኣብ ወጻኢ ዘለዉ ኣብ ኦሮባ ይኹን ኣብ ዓዲ ዓረብ ኣብዚ ነገር ክካፈሉ ተስፋ ይገብር። ወደሓን ናተይ ትግርኛ ቅሩብ ድኽምቲ እያ። ከምኡ እውን ኣቶ እድሪስ ዝበሎ ብሓቂ ሰፊሕ ዘረባ ተዛሪቡ፣ ኣመስግኖ እየ። ከም መንእሰይ ብሓቂ ዓቢ ግደ እዩ ተጻዊቱ እዚ ወድና። ወተስፋ ንገብር ካልኦት ከማን ግዲኦም ክጻወቱ። ወእዚ ኩሉ ሓላፍነት ናይ ኩለና እዩ። ወእዚኦም መንእሰይ በርዱ ሓላፍነቶም ክሽከሙ ኣለዉ። ኣቦታቶም፣ ኣሕዋቶም፣ ኣዝማቶም። ኣሎ፣ ኣሎ። ቀጽሉ ደሓን፣ ሚዩት ገይረ ኣሎ። እወ። መቸም ኣነ ከሕጽሮ እየ። ንኩልኹም በዚ ተበጊስኩም ዘለኹ የመስግነኩም። ወተስፋ ይገብር እዚ ማሕበር ዝያዳ ክምዕብል ወዓቢ ግደ ክጻወቱ። የቐንየለይ። የቐንየልና። ካልኦት ርእይቶ ወይ ሓሳብ ክትህቡና ትኽእሉ ኣብዚ? ኣሎ፣ ክዛረብ ዶ ኣነ? እወ። ኮይኑ ጸዊዐ ነይረ፣ እወ፣ ኣቶ ሃይለ። እወ፣ ሰማዕካ ኣለኹ። ኣብ ገለ ሕማቕ ኩነታት ጸኒሐሲ፣ ይቕረታ። ከመይ ኣለኹም? ከመይ ትኾኑ? ብዝኾነ ይኹን፣ እናተሃወኽኩ እየ፣ ምኽንያቱ ኣብ ሓደ ቦታ ስለ ዝኸድኩስ ናይ ግድን ከዓ ክሳተፍ ኣለኒ ስለ ዝኾንኩ እየ እምበር ቁሩብ ወጥሪታት ኣለኒ። ብዝኾነ ይኹን፣ እንቋዕ ናብዚ መበል 10ይ ዓመት ኣብፅሓና። ከምዚ ሓው እድሪስ ክብሎ ዝፀንሐ ብዙሕ ነገር ክበሃል ክሕሰብ ይከኣል እንድዩ። ኤኒወይ፣ ዝያዳ እናተኣከብና እናተዋሃለልና ምስ ከድና ዝበለፀን ዝሓሸን ናይ ምምራፅ ከዓ ናይ ኩላህና ሓላፍነትን ጉዳይ ህዝቢ ኤርትራ ስለ ዝኾነ እውን እዚ ዕድላት ዝተረኺቡ እንበፅሓሉ ናብኡ የብቅዓና። ዝኾነ ይኹን፣ ካብቶም ኣካያዲ ሽማግለ ከም ምዃነይ መጠን፣ የመስግን ንኩሉ ኣብዚ ሓፂር እዋን ቆፀራ ተታሒዙ እሞ ክትሳተፉ ምኽኣልኩምን ክትመፁ ምኽኣልኩምን እናመስገንኩ እየ። ኣብ ርእሲኡ እውን ካብ ጅመራ ኣትሒዙ ዳሕራይ ደኣ ሓው ዮሃንስ ዕድላት እንተረኺቡ ክምስገኑ ዝግብኦም ብዙሓት ሰባት እውን ስለ ዘለዉና ክምስገነሉ ዝኽእል ኣጋጣሚታት ርከብ ይኸውን። ክለዓሉ ዝግብኦም ብዙሓት ሰባት ስለ ዘለዎም እዚ ዕድል እዚ። ካብኡ ሓሊፈ ግን ክልተ ኣኼባታት ከምዚ ሓው ጎይትኦም ተወጢርዎ ዘሎ ከምኡታት እውን ኣነ ወጥርታት ኣለኒ። ነቲ ሓደ በጃኹም፣ ካብዚ ንላዕሊ ዕድል የለን ብምባል እየ ሰጊረዮ መፅየ ዘለኹ። ምሳኹም ምስታፈይ ደስ እናበለኒ እዩ። ኣብ ዝሓሸን ዝበለፀን ህሞት ተፈጢሩ ኣብ ነፃ ዝኾነት ሃገርና ኣትዩ ኩሉ ሓቅን ፍትሕን ሰፊኑ፣ እዚ ቬተራንስ ደይ ዝበሃል ውሁብን ቅብልን ኮይኑ ህዝቡን ተቓላሳዩን ብሓደ ሰሚሩ ክዝከረሉ ዝኽእል፣ ነቶም ህልዋት ተቓለስቲ እውን ናይ ምቕሻሽ ዘይኮነት ሙሉእ ነፃነቶምን ሓርነቶምን ተጓናፂፎም ክኽበረሉ ዝኽእል ዕድላት ከብፅሓና ተስፋ ገብር። ስለዚ ነዚኣ ኣቐዲመ ኣትየ ዘለኹ ምኽንያቱ ስለ ዘይጠዓመኒ እየ። ዘይምቕፃለይ ይቕረታ ክትገብሩለይ ኢኹም። ኣብ ሕማቕ ሓዲግ ቦታ እየ ዘለኹ። ብሰላም ኣራኽበና፣ ናብ ዝሓሸ እዋን ኣሰጋግረና ፈጣሪ። ታንኪዩ ዝሰማዕኩምኒ፣ የቐንየለይ። የቐንየልና ኣቶ ሃይለ። ካልኦት? ኣብዚ ገዛ ካብቶም መስረትቲ ዕቑባይ ተስፋይ ኣሎ፣ ሕድራይ ፍስሃ እውን ይህሉ እዩ። እዋ፣ ኣቶ እስማዒል ኣቢሎም ኣለዉ። ቀዳምነት ንኣቶ እስማዒል ክንህብ። ኖ፣ ኖ፣ ከምዚ ዮሃንስ ዝብሎ ዘሎ፣ እቶም ዝምልከቶም ኣባላት ናይቲ ሽማግለ እንተተዛረቡ ኣነ ክጽበ እኽእል እየ፣ ዶክተር። ደሓን ቀጽሉ። ዮሃንስ ተዛረቡ እዩ ዝብሎም ዘሎ እሞ ንስኹም ኢድኩም ሓፍ ኣቢልኩም ዘለኹም ተዛረቡ ድሓን። ንሳቶም ይወድኡ ጽቡቕ፣ ያኒ ምኽንያቱ ከይቆራረጾም ከኣኒ፣ ያኒ ማለት መደብ ሒዞም ስለ ዝመጹ። ሕራይ እሞ ዮሃንስ ናባኻ፣ እቶም መስረቲ ኣቶ ዕቑባይ ናባኹም። ሰላም ሰላም፣ እንኳዕ ናብዚ ሰላም መዓልቲ ቅዱስ መዓልቲ ይራኸበና። ዶክተር ቶማስ እኳ ወድና እንዲኻ፣ ሕጂ ካብ ኬንያ ምስ መጻእካ ኣብ ፊኒክስ ብጣዕሚ እየ ዝግረም። ሓደ ነቲ ተበግሶኻ፣ ነቲ ቃልሲ ምስታፍካ፣ ምስ ትግርኛ ክእለትካ፣ ምስ ካብ ስደት ኬንያ ናብ ኣሜሪካ መጺኻ ኣብዚ ምብጻሕኻ ብጣዕሚ እናመስገንኩ፣ እሞ ኸዓ ሕጂ ኸዓ ነዚ ታሪኻዊ ዝኾነ ቃልሲ ናይ ቬተራንስ ደይ ከዓ ከተካይድ ምብቃዕኻ ብጣዕሚ እናተሓጎስኩ እየ። ዝያዳ ከዓ ናብዞም መንእሰያት ክሓልፍ ኢና ንደልዮ እምበር እቶም ሽምግል ዝበልናስ እቲ ግዜ ይኸይድ ኣሎ፣ እቲ ዕድመ እውን ይኸድ ስለ ዘሎ ብጣዕሚ እየ ዘመስግን ዶክተር ቶማስ መጀመርያ ክብል። ካልኣይ እድሪስ ዝሃቦ ሰፊሕ መግለፂ እውን ብጣዕሚ ምስጉን ዝኾነ እዩ። ከምኡ እውን ዮሃንስ ዘቕረቦ። ኣብቲ ናይ መዓልቲ ጉዳይ ክንጅምር ከለና ብዙሕ እዩ፣ መዓልታት እዩ ተወሲቡ ነይሩ። ኣብቲ መግለፂ እውን ኣሎ፣ ኣብቲ ዌብሳይት ኣሎ፣ ኣብቲ ዝተነበበ እውን ተገሊፁ ኣሎ። ግን ሓደ ተበግሶ ኣብቲ ቅድሚ ዮሃንስ ዝበሎ ምውሳኺ፣ ንምንታይ እቲ ሽዑ መዓልቲ ተወሲኑ ዘለና፣ ሓደ ነተን ክልተ ውድባት ህዝባዊ ሓይልታትን ተጋድሎ ሓርነት ኤርትራን ዝምልከት ስለ ዝነበረ፣ ህዝባዊ ሓይልታት ከዓ ዳሕራይ ህዝባዊ ግንባር እንተኾነ እውን ክልቲኡ ህዝባዊ ግንባር ህዝባዊ ሓይልታት ማለት እዩ። ብድሕሪኡ እውን ዝተፈናጨለ ናይ ተጋድሎ ሓርነት እንተኾነ እውን፣ ስለዚ ኣብቲ ሽዑ ግዜስ ክልቲኤን ህዝባዊ ሓይልታት ተጋድሎ ሓርነት ዝነበራ፣ ክልቲኤን ከዓ ናይ ህዝቢ ኤርትራ ውድባት ስለ ዝነበራ፣ እሞ ከዓ እቲ ውግእ ሕድሕድ ተገይሩስ ከበሳ ወፂኤንስ እቲ ህዝቢ ነቲ ቃልሲ ተሳቲፍዎ፣ ነቲ ውግእ ሕድሕድ ጠጠው ኣቢልዎ፣ ካብ ኣስመራ እውን ብኣሽሓት ዝኾነ ህዝቢ እንዳወፀ ነቲ ዝገበሮ ኩነታት ዝፈጠሮ፣ ብድሕሪኡ እውን ክልቲኤን ውድባት ኮይነን ፀላኢ ሃሪመን ኣስመራ ኣብ መፃወዲ እትየን ዳርጋ ሓራ ንክትወፅእ ኣስመራ ተቀራሪብሉ ዝነበረ ህሞት ስለ ዝነበረ፣ እዚ እዩ እቲ ንኡ መሪፅና ማለት እዩ። እንተዘይኮይኑ ብዙሕ ከም ዝበሎ እድሪስ ብዙሕ መዓልታት ዝተፈላለየ ሓሳባት እውን መፂኡ ነይሩ እዩ። እዚ ግን ንህዝብን ንተጋደልትን ንሰውራን ንኩሉ ዘጣመረ እዩ ተባሂሉ ኢና ናብኡ ዓሊምና። እዚ ግን ኣብቲ ዌብሳይት ናህና ኣብቲ ሕግታት እውን እቲ ዌብሳይት እቲ ባይሎውስ እዚ ግዜያዊ ዝኾነ መዓልቲ እዩ። ኣብ ዝኾነ ሰዓት ህዝቢ ኤርትራ ክቕይሮ ክኽእል እቲ መዓልቲ ፀገም ከም ዘይብሉ ኣብኡ ብደንቢ ኣስፊርናዮ ኣለና። ስለዚ ጥራሕ እቲ ናይ ምዝካር እምበር ናይ መዓልቲ ምቕያር ወላ ሓንቲ ፀገም ከም ዘይብሉ መንግስቲ ኤርትራ ይኹን ህዝቢ ኤርትራ ይኹን ብቅዋም ደረጃ ክገብሮ ይኽእል እዩ። ካልኣይ ቬተራን ዝበሃል ኣብ ዓለም ለኸ ወታደር ኮይኑ ንሃገሩ ዝከላኸል እዩ። ኣብ ኤርትራ ግን ፍልይ ዝበለ እዩ። ንሱ ከዓ ተጋደልቲ ጥራሕ ኣይኮኑን ንህዝቢ ኤርትራ ተቓሊሶም፣ ሙሉእ ህዝቢ እዩ ተቓሊሱ። ስለ ዝኾነ ከዓ ንግዚኡ ብህዝቢ ኤርትራ ሓርበኛ ብዝብል ኢና ወሲድናዮ። ኣብቲ ዝመፅእ ግዜ ክውሰን ዝኽእል ግን መን እዩ ቬተራን ከመይ ዝበለ እዩ ዝብል ነገር እቲ መንግስቲ ምስ ተቐየረ፣ ሕጋዊ ዝኾነ መንግስቲ ምስ ኮነ ክቕይሮ ዝኽእል እዩ። ንግዚኡ ግን ብኸምኡ ኢና ወሲድናዮ ማለት እዩ። ስለዚ ኣብኡ ዘከራኽር ነገር የብሉን። ኤኒታይም ክቕየር ከም ዝኽእል ፀገም የብሉን። ብኡ ኢና ወሲድናዮ ማለት እዩ። ካሊእ እዚ ቀንዲ ኩሉ መዓልታት ኣሎ። ቬተራንስ ከዓ ናብ ዓለም ለኸ ዝኾነ ኣብ ዓለም ዘሎ እዩ። ሓድሽ ነገር ኣብ ኤርትራ ኣይኮነን። ዝያዳ ከማን ኣብ ኤርትራ ክህሉ ዝግብኦ። ስለምንታይ? እቲ ሰውራ ኤርትራ ህዝቢ ብምሉኡ ተቓሊሱ ዘምፅኦ ስለ ዝኾነ ዝያዳ ኣብ ኤርትራ ክህሉ ዝግብኦ። መንግስቲ ኤርትራ ግን ክሳብ ሕጂ ኣይገበሮን። ንሕና ግን መንግስቲ ኤርትራ ኣይግበሮ ኣይግበሮ በዚ ደረጃ እዚ እንዳዘከርናዮ ንፅናሕ ክሳብ ኩነታት ዝበቅዕ ተባሂሉ ዝተገብረ እዩ። ክጅመር ከሎ ከም ዝተባህለ ኣብ በብከተማታት ብውሑድ ሰባት እንዳኾንና ገለ ኢና ጀሚርና ነርና። ናይ ኮቪድ ምስ መፀ ግን ተቋሪፁ ብዌብሳይት ደረጃ ከደ ኣሎ። ኣብ ዓዲ እንግሊዝ ዘለዉ ከም በዓል ብፃይ ዮሃንስ፣ ከም በዓል ብፃይ ሃይለ ወልዱ ዝገብርዎ ብዌብሳይት ጀሚሮም ዝበርዎ ከዓ ብኡ ንካየድ ኣሎ። ብጣዕሚ ዝምስገን እዩ። ሎሚ ከም ዝበልዎ ኣብ ሸሞንተ ዝኸውን ዌብሳይት ኣኸባ፣ ዙማት ኣኸባታት ኣሎ። ብኡ መሰረት ብዙሕ ሰብ ክመፅእ ኣይከኣለን ክኸውን ይኽእል እዩ። ብዝኾነ ግን ተዘኪሩ ኣሎ፣ ተዋዒሉ ኣሎ። የቐንየለይ። ኣብዚኣ ከቋርፅ። የቐንየልና ኣቶ ዑቕባይ። ኣብ ወደይ ከዓ ሰላም፣ ካብቶም ቀዳሞት ኣሜሪካ ክኣቱ ከለኹ ንስድራና ተቐበለና ስለ ዝኾነ ሰላም ክብል። ካልኦት እሞ ካልኦት ሓሳባት፣ እዚኣ ሕጂ ክፉት ዘተ እያ፣ ሕቶ ስታይ ኣይኮነን። ኣብ ዘለኩም ርእይቶ ወይ ካብቶም፣ I think ሕድራይ ኣለኻ ምሽ? ናባኻ እውን ሽምካ ስለ ዝጠቐሰ ዮሃንስ፣ ንስኻ እውን ገለ ክትብለና። ሰላም ሰላም ሰላም፣ ኣነ ሕድራይ ይበሃል። እስማዕ ኣለኹ? እወ። ስማዕ ኣለኻ። ያ፣ ብጣዕሚ ዘሐጉስ እዩ። ብኩሉ ኩርናዓት ኣዕቢና ክንካፈሎ ዝግባኣና ንስኻትኩም ኣትሊስት ኣፅኒሕኩማ እንሀላ 10 ዓመት ኮይኑ ኣሎ ማለት እዩ። ዘገርም እዩ። ናይ ክብሪ ናይ ሓርበኛታት ማለት ክብሪ ናይ ስውኣትና ተተሓሒዙ እዩ ዝኸይድ። መዓልቲ ሓርበኛታት እንድሕር ተገይሩ፣ ሓርበኛታት ክዛረቡ ከለዉ እቶም ስውኣት ከመይ ገይሮም ከም ተሰውኡ ጅግንነቶምን ዝገልፁሉ ግዜ እዩ ምስኦም ሓዊሶም። ስለዚ ዘሎ ናይ ኤርትራ መንግስቲ መዓልቲ ስውኣት ገይሩ እዚ መቃብር ሓርበኛታት ከዓ ገይሩ፣ ግን መዓልቲ ሓርበኛታት ዝብል ክገብሮ ኣይከኣልን ስጋብ ሕጂ። እቲ ዘረባ ካብ መን እዩ? ዓሊ ድዩ ደድሕሪ ኢድሪስ ሕመድ ተዛረበ? መን ዝገለፃ እቲ ዓሊ ይበሃል። ዓሊ። ዓሊ ትንክፍ ዘበላ፣ ሓፋሽ ህዝቢ ዝመረፆ ገለመልታት ክኸውን ዝብል ነይሩ። ብጣዕሚ ሓቂ እዩ። ግን ኣብዚ ግዜ እዚ ዘሎ መንግስቲ ናይ ሓፋሽ ወይ ናይ ህዝቢ ቃል ዝሰምዕ ኣይኮነን። መዓልቲ ሓፋሽ፣ ዓወት ንሓፋሽ ግን ይብል ከም ጭርሖ። ስለዚ እቲ ናይ መዓልቲ ጉዳይ እውን ኣይመባእሰን። ኢድሪስ ሕማድ መዓልቲ መስከረም ኢሉ፣ ንሕና ከምቲ ኣብቲ ኣኼባ ናይ መጀመርታ ነዚ ዕለት ዝቐዳማይ ሰሙን ናይ ነሓሰ ዝበልናዮ፣ እንታይ ይኹን እንታይ ይኹን ብዙሕ ክስታት ተዕሊልና፣ ግን ደይርስዖ ብጻይ ዕቑባይ ኣገዳሲት ወርሒ ከም ምንባራ ዝከረና፣ ንሕና ከም ተጋደልቲ ኮንና ኣብቲ ናይ ነሓሰ ግዜ ዝነበርናሉ ገድሕድ ጠጠው ኢሉ ህዝቢ ከካፈሎ፣ ብጣዕሚ ታሪኸኛ ምንባሩ ከም ሽዑ ተሓጒሰ ኣይፈልጥን ኣነ። ምኽንያቱ ህዝቢ ኤርትራ ዋላ ካብ ቀይድታት ኣብ ከተማ ናይ ኣስመራ ወፂኡ ኣሽሓት ህዝቢ ዝተኻፈሎ ዘገርም እዩ ነይሩ። ስለዚ ብጣዕሚ ፅቡቅ ግዜ ነይሩ። ግን ንሕና ዋላ እታ ንሕና ዝመረፅናያ መዓልቲ እንተዘይደለያ መንግስቲ፣ ዋላ ከምቲ ናይ ስውኣት መዓልቲ፣ ናይ ነፅነት መዓልቲ ዘኽብሮ፣ ናይ ሓርበኛታት ኢሉ ኣብ ድላዩ ዕለት ዋላ ይሃባ፣ ጥራሕ ሓርበኛ ይዘከር፣ ይከበር። ከምቲ ጅግና ሃብቶም ደበሳይ ሓርበኛ ይከበር፣ ሓርበኛ ትከበር ገለ ዝብል መዝሙር ዝዘመረልና ጥራሕ የብሎ እምበር ኣብዚ ድላዩ መዓልቲ እንተዝገብሮ ኣነ ኣይምስተባኣስኩን። ምኽንያቱ ክንደይ ዓበይቲ ዲክታቶራት መዓልቲ ሓርበኛታት ከኽብሩ መዓት እዮም። ኣብ ናይ ኢትዮጵያ ሓርበኛታት የኣርበኞች ቀን ዝብል ሃይለ ስላሴ ከኽብሮ ከሎ በቃ እቶም ሓርበኛታት ብናይ ቀደም ዩኒፎርም ይኹኑ ናይ ሓርበኛታት እቶም በረኻ ዝነበሩ ፋሪኦም ገለመንታት ገይሮም ከብሉ ከለዉ ብጣዕሚ ፅቡቕ ነይሩ። ሕጂ እውን ንሕና ክንገብሮ ከም ንኽእል ዋላ እንተዘይሰምዓና ጀሚርናዮ ስለ ዘለና እንሆ 10ይ መዓልቲ፣ 10ይ ዓመት ኮይኑ ኣሎ። ስለዚ ስጋብ ሕጂ ብፍላይ ኣብ ዓዲ እንግሊዝ ሸነኽ ዘለኹም ዘጻናሕኩሞ ታተ ዘበልኩሞ ነዚ መዓልቲ እዚ ክብርን ምስጋናን ይብጻሕኩም። እቲ መዓልቲ ተጀሚሩ እንዲ ሕጂ ክቕጽል እዩ ከዓኒ። ስለዚ እቲ ዋላ ሽማግለን እምበር ገለን እምበር ክብርቲ ሓፍትና ኪኪ ጸጋይ እውን ነዚ ዕለት እዚ ኣተንቢሃ ክትነግረና ከላ እሳ እውን ይምልከታ እዩ። ክብሪ ይወሃባ፣ ከመስግና ይደሊ። ስለዚ እቲ ቀጻሊ እዩ እቲ ነገር። ኣብቲ ይዝከረኒ ኣብቲ ኣኼባታት ክግበር ከሎ መራሕቲ ውድባት ናይ ክልቲኡ ንህዝቢ ኣኪቦም ክዛረቡ ከለዉ ዝብልዎ፣ ኦ ሓፋሽ ተጋዳላይ ህዝቢ ኤርትራ፣ ሓርበኛ ህዝቢ ኤርትራ እንዳበሉ ይጅምርዎ። ደሓር ግን ሓፋሽ መሓፍስቲ ዘረባ ጥራሕ እምበረይ ሓፋሽ ድምፁ ኣይተሰምዐን። ኣብዚ ዝበልኩሞ ስንኩላት ዘለውና ሕጂ ብኻ እንኮላይ ዕድመ ተወሲኽዎ እቶም ናይ ቀደም ዝነበሩ ይደኽሙ ስለ ዘለዉ፣ እቶም ኣብ ከሰላ ዘለዉ ጀጋኑ በብሓደ ናብ መስዋእቲ ይበጽሑ ኣለዉ። ኣብዚ ዋላ ኣብዚ ኣነ ዘለኹ ከተማ ክልተ ሰለስተ ብዓረብያ ዝኸዱ ጀጋኑ ሓርበኛታት ይረክብ። ስለዚ እቶም ናይ ቀደም እንዳኣረግና ንኸይድ ኣለና። እዞም ስጋብ መወዳእታ ደሓረይ ኣብ ነንበይኑ ውግኣት ዝተኻፈሉ መንእሰያት ሓርበኛታትና እውን ክስምዖም ስለ ዝኽእል፣ እቲ ሓርበኛ ይከበር፣ ሓርበኛ፣ መዓልቲ ሓርበኛ ይከበር ዝብል ክንቃለሰሉ ደጋጊምና ክንቃለስ ኢና። ክኽበር እዩ ኸዓ፣ ክኸውን እዩ ኸዓ። ስለዚ በዚ ዘረባይ ይዓጹ። Thank you. ዶክተር፣ ኣነ ንእሽቶ ክምልእ ኣላ ዶ? ኦየ፣ ቀጽል ዮሃንስ። ኦኬ። Thank you ሕድራይ፣ ከምኡ ድማ ዕቑባይ፣ ክልቲኦም ንዓይ ኣያታተይ እዮም። ሕድራይ ብዙሕ መስተንክር ዝገበረ እዩ። ኣብቶም ፍሉጣት ንጸላኢ ቀጥቀጥ ዘብሉ ዝነበሩ ፈዳይን ናይ ከተማ ስርሒታት እዩ ማለት እዩ። ሕድራይ ከዓ ምስኡ ናይ ሓባር ስራሓት ዘካይዱ ዝነበሩ ገዳይም እዮም። ኣብዚኣ ምናልባት ክውስኽ ደልየ ዘለኹ ሲ፣ ሓብትና ተቓላሲት ናይ ህዝባዊ ግንባር ሓፋሽ ውድብ ዝነበረት ምስ በዓል ቤታ ብርሃነ ተስፋማርያም ወዲ ባሊላ፣ ሓብትና ኪኪ ጸጋይ ነዚ ሓሳብ መሰበገሰቶ፣ ስለምንታይ መዓልቲ ሓርበኛታት ኣብ ኤርትራ ዘይህልወና ዝብል ሓሳብ ኣብቲ ናይ ናዝ ድምፂ ኤርትራ ሬድዮ ኣብኡ ምስ ኣቕረበቶ፣ ሕጂ ንኹላትና መዓልቲ ሓርበኛት፣ መዓልቲ ሰማእታት ኣለና እንዶ ዝብል ዳርጋ መልሲ እዩ ነይርና፣ ብዙሕ ዘይሓሰብናሉ ማለት እዩ። ደሓር ግን ደጊምና ምስ ረኣናዮ፣ እቲ መዓልቲ ሓርበኛታት ኣገዳስን ካብቲ መዓልቲ ሰማእታት ከዓ ዝተፈለየን ከም ዝኾነ እውን ተረዲእና። ከምዚ ዝተባህለ ዕለታት እንታይ ኣየናይ ይኹን ዝብል ብዙሕ ሃሰስ ኢልና፣ ደሓር ኣብ መወዳእቱ ኣብዛ ዝተባህለት ዕለት ዓሊብና ማለት እዩ። እታ ዕለት ንስምዒታትን ድሌታትን ህዝቢ ኤርትራ፣ ንብምልኦም ተጋደልቲ ህዝቢ ናይ ሰውራ ኤርትራ ኣብ ክልቲኡ ውድባት ዝነበሩ፣ ንዓኣቶም ትውክል፣ ንሓሳባቶምን ድሌቶምን ተንጸባርቕ እያ ኢልና ማለት እዩ። ካልኦት ኩሉ ተዳህሲሱ እዩ ማለት፣ ባሕቲ መስከረም ገለ ኩሉ እሱ ድሮ ኣብቲ ሃገራዊ በዓላት እቱው ስለ ዝኾነ፣ እቲ እቱው ዘይኮነ ኢና ንሕና ቆላሕታ ንህብ ነርና ማለት እዩ። እምበር ምጅማር ብረታዊ ተጋድሎ ህዝቢ ኤርትራ ኩሉ ግዜ እናተባዕለ ዝኸይድ እዩ፣ ዘይተርፍ ከኣ ስለ ዝኾነ። ዋላ እውን ኣብቲ ከምዚ ዕቑባይ ተስፋይ ዝገለጾ መን እዩ ሓርበኛ ዝብል እውን ኣካትዓና ነይሩ ማለት እዩ። ሕጂ ንሕና መደምደምታና ዋላ እታ ሓንቲ እንቋቑሖ ሒዛ ንደቃ ተጋደልቲ ዘተባብዐት ኣደ፣ ከምዚ ኣብቲ ስእሊ ናይዚ ክስታይ ርኢኹሞ ዘለኹም እውን እንድሕር ርኢኹመን እዘን ክልተ ኣዴታትሲ እዚአን ሓንቲ ኣብ መታሕት ኤርትራ ባህላዊ ክዳን ተኸዲና ዘላ ኣደ ነዚ ገዲም ናይ ጀብሃ ተጋዳላይ ዝመስል ብዕጥቁ እንታይ እያ ትገብር ዘላ? ዝስተ ጸባ ክኸውን ይኽእል፣ ማይ ክኸውን ይኽእል፣ ተቐብሎ እያ ዘላ። ኣብ ጸጋማ እንድሕር ርኢና እውን ኣብ ከበሳታት ይመስል እዛ ኣደ እዚኣ ቅጫ እንዳቆረሰት ንደቃ እንክመስክዞም ደቀ እያ ትብል ዘላ ማለት እዩ። ከምኡ ልዒልና እንተርኢናያ እቶም ገዳይም ናይ ቀደም ኣቦታትና ተቓለስቲ ሓርበኛታት ክሳብ እድሪስ ዓወተ ኣለዉ። የማን ጸጋም ኩሎም ዓጂቦሞም ዘለዉ ከዓኒ እቶም መስረትቲ ናይ ጀብሃ ተጋደልቲ ኣለዉ። እቶም ኣብዚ ናይ ዘበናዊ ናጽነታዊ ቃልሲ ክሳብ ዳሕራይ ከኣ ዘበነ ታንኪ ዝበጽሑ ሓርበኛታት እውን ኣለዉ ማለት እዩ። በዚ ከኣ እዞም ሃገር ዘውሓሱ ኣባላት ሃገራዊ ኣገልግሎት ኣለዉ። ሕጂ ኩላህና ነቲ ሃገራዊ ኣገልግሎት ሃገር ንምውሓስ ኣገዳሲ እዩ። ምንውሑን ዘይተደረተ ምዃኑን ጥራይ እዩ ህዝቢ ኤርትራ ዝቃወሞ ማለት እዩ። ስለዚ ኩሎም እዞም ሓርበኛታት እዚኣቶም ሓርበኛታት እዮም። መንግስቲ ኣብቲ ዝወሰነሉ ዕለት ከኣ እታ ዕለት ንሳ ኮይና ክትቅጽል ትኽእል። ዝኾነ ፓርላማ ኤርትራ ዘጽደቖ ዕለት ከኣ ክውሰን ይኽእል። ሓርበኛ ኩሉ ግዜ ክብረት ክወሃቦ ኣለዎ። እታ ሃገር ልኡላውነታ እንተ ደኣ ናይ ብሓቂ ክዕቀብ ኮይኑን ከይተደፍረ ክነብርን ኮይኑ፣ እቶም ሓርበኛታት ኩሉ ዝግባእ ክብሪ ክወሃቦም ኣለዎ። ከምተን ኣብ ካልኦት ሃገራት ማለት እዩ። ንዕኦም ግቡእ ናብዮት ክግበረሎም ኣለዎ። ስድራ ቤቶም ብግቡእ ክዕንገሉን ኣብ ዝብጻሕ ክበጽሑን እቲ መንግስቲ ሓላፍነት ክወስድ ኣለዎ። ሕጂ ንሕና ኣብ ዲያስፖራ ነዚ ክንጉስጉሶ ከለና፣ እዚ ሓሳብ እዚ ኣብ ህዝብና ሰሪጹ፣ ፈሊጥዎ ነቒሕሉ ጸኒሑ፣ ጽባሕ ንግሆ ኣብታ ንሕና ንብህጋ ኤርትራ እንምስርተሉ ናይ ሓባር ናይ ህዝቢ ኤርትራ ሃገር ናይ ብሓቂ ኣብ ትኾነሉ ግዜ፣ እዚ ሓደ ካብቲ ክትግበር ኣለዎ ኢልና ንኣምነሉ እዩ ማለት እዩ። ስለዚ ኣብ ዲያስፖራ ዘሎ ሓርበኛ ውሑድ ኣይኮነን። ከምዚ ዝተባህለ ሕድራይ ዝጠቐሶ እውን ኣብ ኣዝዩ ሕማቕ ኩነታት ዝርከቡ፣ ብፍላይ ከኣ ኣብ ሱዳን ኣብ ከሰላ ዘለዉ ኣካለ ጸጉማን ናይ ብሓቂ ንዓኣቶም ክንጣበቐሎም፣ ክንሕግዞም ንኹልና ህዝቢ ኤርትራ ብዘየፈላላይ ዝምልከት ስለ ዝኾነ፣ እዚ ዕለት እዚ እውን ኣካል ናቶም ከም ዝኾነ ኩላህና ክንግንዘቦ ይግባእ ማለት እዩ። ስለዚ ሰማዕቲ ሕጂ ይኹን ዳሕራይ በቲ ሸር ተገይሩ ዘሎ ሊንክ እንዳተጠቐምኩም ነቲ ንዕኦም ቆይሙ ዘሎ ማሕበር በብሃገራቱ ኣለኩም ኣብቲ ሊንክ ከይድኩም ወፍያታት ክትገብሩ እውን ደጊመ ከተሓሳስብ ይደሊ። Thank you። የቐንየልና ዮሃንስ። I think ኣቶ እስቲ ዶ ክዛረብ ኣብዚኣ? ሕራይ፣ ሕራይ ሳሚ። ቅድሚ ምኻደይ ይቕሬታ፣ ማለት ኣነ ምስቶም ናይዛ ዓመት እዚኣ ወደብቲ እውን እየ ነይረ፣ ኣነ ጆንን ሃይለን፣ ግን ኣንፎርቹነትሊ ቢዚ ስለ ዝኾንኩ ዳርጋ እዛ ሓላፍነት ሃይለን ዮሃንስን እዮም ወዲኦማ። ሕጂ እውን ግዜ ጽብብ ዝበለ ስለ ዝኾነ እታ ዘላትና ሓሳብ ኣካፊለ ክገድፈኩም እየ። ካብቶም መስረትቲ እውን እየ፣ ምስዞም ኣቐዲሞም ክዛረቡ ዝጸንሑ ኣሕዋት፣ ግን ብዝተፈላለየ ምኽንያት ነዛ ሓሳብ እዚኣ ወይ ከዓ ነዛ ዝተጀመረት ናይ ሓርበኛታት መዓልቲ ምቋም ትብል ጎስጓስ ጆን እዩ ደፊኡላ። ክሳብ ሕጂ ኣብዚ ኣብፂሕዋ ኣሎ። ተመስግኖ እዞም ሎማዓንቲ ኣብዚኣ ዝተዛረብኩም፣ ነቲ ቅድሚ ሕጂ ንደጋግሞ ዝነበርና ነልዕሎ ዝነበርና ድሮ እኳ 10 ዓመቱ ዝበፅሐ ሓሳብ ብምዃኑ ፍሉይ ጦብላሕታታት የሕድረለይ። ዕቑባይ፣ ሕድራይ ጆን፣ ከምኡ እውን ሓው ሕመድ ዘቕረቦ ናይዛ ዕለት መግለፂ ብጣዕሚ ብሪላንት፣ ዝድነቕ ፅቡቕ ፅሑፍ። ስለዚ ኣብዚ ንረኸበሉ ዘለና ዙም ውሕዳት እኳ እንተኾንና ፅባሕ ንግሆ ኣብ እዚ ዝቕረፅ ዘሎ መደብ ምናልባት ናብ ሓፋሽ እውን ክቐርብ ስለ ዝኾነ ኣብኡ ዝሰፍሐ ሰማዒ ክህልዎ እዩ። ካብቲ ንጀምረሉ ክሳብ እዚ እዋን ዘሎ ዝኸድናዮ ጉዕዞ እንተርኢና ምናልባት ብዝኾነ ይኹን መነፃፀሪ ናይ ሪሰርች ዳታ ክንግምግሞ እኳ እንተዘይከኣልና ግን ገለ ጦብላሕታታት ፈጢሩ ይኸውን እዩ ኣብ ህዝቢ። ከምዚ ዮሃንስ ክብሎ ዝፀንሐ እቲ ንቕሓት መሰረት ሒዙ ክኸውን ይኽእል እዩ። ኣብ መፃኢ ከዓ ስርዓት እዚ ይሃሉ ኣይሃሉ ስርዓት እዚ እኳ ክንደየናይ ከይተግብሮ ወዲኡ እዩ ኣብ ምውድኡ እውን ስለ ዝኾነ ክሳብ ሕጂ ይሰምዐን ድሕሪ ሕጂ እውን ዝሰማዕ ኣይመስለንን። ግን ዝመፅእ ስርዓት ወይ ከዓ መንግስቲ ናይ ኤርትራ ነዚ ተበጊሱ ዘሎ ቅዱስ ሓሳብ ሓደ መዓልቲ ኣብ መዓልብኡ ከብፅሖ እዩ ዝብል እምነት እዩ ዘለና። ንኸምኡ ኢና ከዓ በብዓቕምና ይዕበ ይንኣስ በብእጃምና ነበርክት ዘለና። ስለዚ ነዚ ኣብዚኣ ተሳቲፍኩም ዘለኹም ኣሕዋት ኣዝየ የመስግነኩም፣ የቐንየለይ። ኩላትኩም ኣብ ዝሰፍሐ መድረኽ ናይ ምብህሃልን ኣብ ፅቡቕ ኩነታትን ዳግማይ የራኽበና። ነቶም ሕጂ ዝረኣኹኹም ዋላ ውሑዳት ኩኑ ክንጅምር ከለና ብሓንሳብ ዝነበርና ከዓ ደጊመ የመስግነኩም። እንቋዕ ደሓን ኣለኹም፣ ብጥዕናኹም ክትቅፅሉ ከዓ እምነ። እዚኣ ክብል ኢለ እየ። ስለዚ ብሩኽ ምሸት ይግበረልና፣ ብሩኽ ምሸት ይግበረልኩም። ኣነ ክገድፈኩም እየ፣ ተሓዙለይ፣ ህፁፅ ጉዳያት ኣለኒ። Thank you. Thank you, ሳሙኤል። I think ካብቶም ኣቕረብቲ፣ ካብቶም ኣሰናዳእቲ ወይ ጀመርቲ ሕጂ ንኣቶ እስማኤል ክቦ መስለኒ። ኦኬ፣ ወዲኦም እንተኮይኖም ኣወል ሸይ ሰላም ዓለይኩም ኢልኩም መጀመርያ ብዘይ መጠን ዘኽብሮም ንዓይ ቃልሲ ዘምሃሩ ስለ ዘለዉ መጀመርያ ኡስታዝ ዓሊ حياك الله፣ إن شاء الله صحتك بكل خير وشرفت وتشرفنا دائما يا أستاذ علي. وأستاذ إدريس، كفيت يعني، خلفية مفيدة جدا يعني. وثم البقية يعني، صلاح علي أحمد قاعد أشوفه، وتحية كل لكم يعني. ድሕሪ እዚ ድሕሪ ምባል ኩሎም ትግርኛ ስለ ዝሰምዑ፣ እቶም ዝበዝሑ ከዓ ትግርኛ ስለ ዝተሰምዑ ብትግርኛ ክዛረብ እየ ማለት እዩ። እቲ ርእይቶ ክገልጽ መጀመርያ ናይ ብሓቂ ዝድገፍ ነገር እዩ። ያኒ እዚ ተበግሶ እዚ ክምስገን ዘለዎ ተበግሶ እዩ። ምክንያቱ ክርስታዕ ዘይብሉ ሓደ ካብቲ ሃገራዊ መትከላት ወይ መቆሚታት ስለ ዝኾነ እያ። ጠብዓን ሕጂ ብኸመይ ነገር ኢና ንርእዮ? እቲ ናይ መዓልቲ ናይ ገለ ከምቲ ሕመድ ዝብሎ ዝነበረ፣ እዚ መዓልቲ ጥራሕ ኣይኮነን ተንጠልጢሉ ተሪፉ ዘሎ። ምክንያቱ ብዙሕ ነገራት ብሕልፊ እዚ ቀዋሚ ሃገራዊ መትከላት ኢልና ንፅውዖ ወይ ከዓ ሰዋብት ወጠንያ ኢልና ንፅውዖ ብዓረብኛ ናሽናል ኢቶስ ወይ ከዓ ናሽናል ኮንስታንትስ። ምናልባት እቲ ሃገር ወይ ነቲ ህዝቢ ከፈላሊ ዝኽእል ግን ከዓኒ ከም ኣጀንዳ ኮይኑ ኣብ ሓበራዊ ስምምዕ ክህልዎ ዝፅበ ዘሎኒ ካብኡ ንንዮ ኣብ ሓደ ከም ሃገራዊ መትከል ተኮይኑሲ ኣብ ክንዲ ፈላላይ ዝኸውን ኣተሓባባሪኒ ሃገራዊ ስጥመት ወይ ከዓ ሃገራዊ ሓድነት ዘዕዝዝን ካብ ወለዶ ናብ ወለዶ ዝኸውንን እናጠንከረ ወይ ከዓ እናሓየለ ዝኸይድ ጉዳያት እዩ። በጋ ኣነ እቲ ክዛረበሉ ደልየ ዘለኹ እዚ መዓልቲ ሓርበኛታት ሓደ ካብቲ ቀዋሚ ታሽሚ እዩ። ገና ድማ ቀዋሚ ታሽሚ ስለ ዝኾነ፣ መትከል ስለ ዝኾነ፣ ከምቲ ካልእ መትከላት ያኒ ያኒ ናይ ልኡላውነት፣ ናይ ምልኣት ናይ ሃገር፣ ቋንቋታት፣ ሃይማኖትን ፖለቲካዊ ስርዓትን ፍልልያቶም፣ እዚታት ኩሉ እቲ ናሽናል ኮንስታንትስ ወይ ከዓ ናሽናል መትከላት ወይ ከዓ ሰዋብት ወጠንያ ዝበሃል ኣብቲ መጀመርያ ከፈላሊ ዝኽእል ግን ከዓኒ ብኮንሰንሰስ ወይ ከዓ ብዘተ፣ ንሕና ኣይኮናን ጀሚርናዮ፣ ብኣቦታትና እውን ዝጀመርዎ፣ ያኒ፣ ቀፅሪ ነፃነት 1949 ክኸውን ከሎ፣ እዚታት ኣብ ግምት ተወሲዱ ሲ ኣብዚ ስለ ዝተራዳድኡ እዮም። እቲ ቀፅሪ ነፃነት ዝበሃል ነገር ብታሪክ ንፈልጦ ወይ ካብ ካልእ ነንብቦ፣ እዚ ዝወለደ ብኸምኡ ኣገባብ ሕጂ እውን፣ ያኒ፣ እቲ ሕጋዊ ህላዌ፣ ሕጋውን ፖለቲካዊ ህላዌን ናይ ኤርትራ ድሕሪ ምርግጋፁ 1963 ረፈረንደም፣ ያኒ፣ ኣብዚ ይኽእቶ ነይርዎ። ያኒ፣ ኣብቲ ትካላት ናይ ሃገር ወይ ከዓ መንግስታዊ ትካላት ናይ ሃገር፣ ያኒ፣ ክቐውም ኣብ ዝቖመሉ ግዜ ኣብ ኢታት ክውሰን ዘለዎ እዩ። እዚ ጥራሕ ዘይኮነስ እዩ ንሱ። ምክንያቱ እቲ ኣገዳስና እንታይ እዩ? ያኒ፣ ሃገራዊ ኮንሰንሰስ ወይ ከዓ ኢጅማዕ፣ ያኒ፣ እንድሕር ረኺቡ እንታይ እዩ ዝኸውን? ኣብቲ ኮሌክቲቭ ዝክሪ ናይቲ ሃገር ይኣትሉ ማለት እዩ። ዛኪራ الجمعية الوطنية፣ ያኒ፣ ኣብኡ ይኣትሎ ማለት እዩ። ዳሕራይ ኩሉ ግዜ ኣብዚ ጉዳይ እዚ፣ እቲ ዘዝመፀ ወለዶ፣ ያኒ፣ እናኣኽበሮን እናተቐበሎን ይኸይድ፣ ያኒ፣ ኣይፈላለን ኣብኡ ማለት እዩ፣ ያኒ። ስለዚ እዚ እቲ ናይ ብሓቂ ኣገዳስነቱ ግን ስጋብ ዝኸውን ከዓኒ፣ ያኒ፣ እቲ ሕብረተሰብ ሲ እቶም ዝሓለፉ ክዝክር ስለ ዝደሊ፣ እቶም ዘለዎ ከዓኒ፣ ያኒ፣ መላግቦ ክህልዎ ስለ ዝደለ፣ ያኒ፣ ነዚ ከምዚ መዓልትታት መሪፅካ ስጋብ ግዚኡ ዝመፅእ ሲ ምዝካሩኒ ምብዓሉኒ ኣገዳሲ ስለ ዝኾነ፣ ቅቡል ኮይኑ ሲ ድጉፍ ክኸውን እዩ ዘለዎ። ያኒ፣ ምናልባት ንኣብነት እዚኣ መዓልቲ እዚኣ እንተ ዘይትነብር ሎሚ ኣይምተኣከብናን፣ ኣብኣ ስለ ዝተኣከብና ከዓኒ ብዛዕባ ሃገራዊ ጉዳይ ኮይኑ ዮሃንስ ኣይመዘከረና። ናሲ ካባና ዝፅበዩ ካሊእ ቁሊሕ ዝብሎም ስለ ዘይብሎም እዩ። ያኒ፣ ሓርበኛታት እውን ኣብ ከምዚ ቦታ ኣለዉ ኣይምበለልናን ነይሩ። ያኒ፣ ንዓይሲ ገዛ ደዊሉ ከምኡ ይምበለኒ ነይሩ። እዛ መዓልቲ እዚኣ እንተዘይትነብር ሲ ዕድል ኣይምተረኽበን ነይሩ ማለት እዩ። ኣነ እኳ ፈልጦ እየ፣ ግን ከዓ ዘይፈለጠ ሲ ክፈልጥ ይኽእል ማለት እዩ። እቲ ቁም ነገሩ በጋ እዚታት እዩ ኩሉ ዝሓዋወሰ ስለ ዝኾነ፣ ኣነ ብዙሕ ነገር እዩ ተኣሽሙ ኮይኑና ዘሎ። እቲ ናይ መዓልቲ ዶ ናይ ገለ ተኣሽሙ፣ ኣንተ ወይ ክዛረብ ከሎ ዮሃንስ ሲ ኣብቲ ድሒርኡ ሲ ክልተ ባንዴራ ኣለዋ እያ። ነተን ክልተ ኣዴታት ክዝክር ከሎ ከዓ ዓይነይ ከዓ ናብተን ክልተ ባንዴራ ከይደን እያ። ስለዚ 93 ፅቡቅ ኣይኮንና ረኺብና። ድሕሪ 93 ስርዓት ፅቡቅ ኣይኮነ ረኺብና። ሎሚ ብድሕሪ ዮሃንስ ሓንቲ ባንዴራ እያ ክትኸውን ነይራ፣ ክልተ ባንዴራ ክትኸውን ኣይነበራን እያ። ሕጂ ባጋ እዚ ክውገን ዘለዎ ሓደ ካብቲ ሃገራዊ ጉዳያትና ጌና ተንጠልጢሉ ዘሎ እዚ እዩ። ያኒ፣ ነዚታት ክእል ኣለዎ። ያኒ፣ እቶም ዝኣልዩ ከዓኒ እቶም ብተመክሮኒ ብገለኒ ብታሪክን እዚ ፅቡቅ ገይሮም ዓሚቖም ርእዮም ዘለዉ ንሳቶም ምስ ዝሰምዑ እዩ። ፅባሕ ዝመፁ ወለዶታት ዘይፈልጡ፣ ነዚታት ዘይፈልጡ፣ ኣቦታቶም ኣብ ሓደ መቃብር ከም ተቐብሩ ዘይፈልጡ፣ ገለ ዘይፈልጡ እንተኮይኑ፣ ወል ስምዒት የብሎምን። እቲ ኢሞሽንስ ናቶም ኣብ ካሊእ እዩ ዝኾነ። ኣተሓባበሪ ክንዲ ዝኸውን ሲ፣ ያኒ፣ ነናትካ ምትሕልላውን ነናትካ ምክልኻል ኢኹም ክኣትዉ ማለት፣ ከም ደቅና ማለት እዩ። ስለዚ እዚ ዓብዪ፣ ዓብዪ፣ ዓብዪ ሓላፍነት እዩ። ሕጂ ነዚ ዘሎ ወለዶ፣ ዝሓልፍ ዘሎ ወለዶ ነዚታት ተኣሽሙ ክገብር ዕድል እንድሕሪ ገይሩ፣ እዚ ሰብ እዚ፣ እዚ ጀነሬሽን እዚ ወይ ከዓ እዚ ወለዶ እዚ፣ ድሕሪኡ ዝመፅእ ወለዶ ዕድል እንተገይሩ ሲ፣ እዞም ከም ሎሚ ዝኽበሩ ዘለዉ ሓርበኛታት ገለ ካብኦም ኣርኪቦም ሲ፣ እዚ ስርዓት እዚ ኮይኖም ሲ፣ ነዞም ደቅና ሓደ፣ ያኒ፣ ንኩሎም ዝሰማምዕሉ፣ ንኩሎም ከተሓባብር ዝኽእል መትከላት ሃገር፣ ያኒ፣ ሰዋብት ወጠንያ ወይ ከዓ፣ ያኒ፣ ቀዋሚ ዕኑዲ ሃገራዊ መትከላት፣ እዚታት ባንዴራ፣ እዚ ኩሉታት ሓደ ኮይኑ ንዓዶም ክሃንፁኒ፣ ንዓዶም ክሕበኑኒ፣ ናይ ሓባር መሞሪ ወይ ከዓ ዝኽርታት ናይ ሃገሮም ናይ ሓባር እናኾነ ክኸይድ ክኾነ ዕድል ክረኽቡ ተስፋ ምግባር እዩ፣ ያኒ ወይ ጸሎት ከማን ምግባር እዩ። ወኣነ ሽክራን ዝሓበርኩምኒ፣ ዮሃንስ እዩ ሓቢሩኒ ብቐዳማይ። ጽቡቕ መዓልቲ እዩ። ኩሉ ገዲፍና ከዓ ኣብዚ ክንመጽእ ኣለና። ያኒ እዚ ሲ ንእሽተይ ጉዳይ ኣይኮነን። ያኒ ሎሚ ኣብዚ ሲ መእተዊ ስኢና ኢሎም እዮም ክኣትዉ ዘይነበሮም፣ ውሽ ውሒድና ክንብል ኣይነበረና ኢና ኣብዚ ጉዳይ እዚ። እንታይ ኮንኩም ዓጺኹምና እዮም ክብሉ ነይርዎም እዚ ህዝቢ እዚ። ያኒ ንቕሓትኒ፣ ናይ ብሓቂ ንቕሓትኒ፣ እቲ ኣገዳሲ ነገር ናብቲ ሃገር ኣገዳሲ ነገር እዚ መሚዩ ክፈልጥ ከለሊ ዝኽእል እዩ። ንቕሓት እንተዝህልወና ሎሚ እዚ ኩሉ ዝኾነ ገዲፍና ኣብዚ ኢና ክንውዕል ዘለና። ከምዚ ዓይነት ኩነት ኢና ክንውዕል ዘለና። ያኒ ኣብ ካሊእ ኣይኮነን ክንውዕል ዘለና። ዝኾነ ኮይኑ የቐንየልና ቶሚ ነዚ ተበግሶ ዝወሰድኩም፣ ዕድመን ጥዕናን ይሃብኩም። ሽኩራን ያ ኡስታዝ እድሪስ፣ ወሽኩራን ኩልኹም፣ ያኒ ዮሃንስ ወቶም ካልኦት ተዛረብኩም ከዓ ነዚ ኣብዚ ዕድል ጌርኩም ሲ ኣብዚ እጃም ዝነበረኩም እዩ እሞ ዝተዛረብኩም ንኩልኹም ኣኽብሮት ኣሎኒ። ንዓመታ ከዓኒ ካብዚ ዝሓሸ ኣገባብ ተኣሂሙ ክኸውን እዩ። ኣነሲ እዞም ሕጂ ኣብዚ ሊስታ ክሪኦም ከለኹ ኩላና ሽማግለታት ኣነ መስለና፣ ያኒ ዶክተር ቶማስ ያኒ ክንድዞም ሎሚ ዘለና መንእሰይ ሒዙ ክመጽእ ንዓመታ እሞ ዕድመ ረኺበሲ ኣብኡ ምሳኹም ክውዕል ተስፋ እናገበርኩ እየ። ሰላም፣ ሃፒ ኣኒቨርሰሪ ጆን ኩልኹም። የቐንየልና ኣቶ እስማኤል። ዶክተር ጨፈና ኢድካ ሓፍ ናባኻ። ቅድመይ ኢዱ ሓፍ ዘበለ ስለ ዘይረኣኩ እየ። ካልእ ከኣ እቶም ቀንዲ ኣዳለውቲ ቃሎም ኣስሚዖም ይኾኑ ብዝብል ሓሳብ እየ። መጀመርያ ከመይ ኣለኹም? ከመይ ቀኒኹም? እንቋዕ ነዚ ኣብቅዓኩም ጆን፣ እቶም ወደብትን። ኣነ ቅድሚ መወዳእታ ቅድሚ 2 ዓመት፣ ቅድሚኡ ከዓ ገለ 9 ዓመት ገይራ ኣላ መስለኒ፣ ተሳቲፈ ኣለኹ ኣብ ከምዚ ኣኼባ፣ ቅድሚ ኮቪድ ማለት እዩ፣ 2016። ኣብ ሽዑ እኳ ደኣ ኣብ፣ እስከ እንተተጋግየ ጆን፣ ምናልባት ኣብ ዌስት ሚኒስተር ነይሩ መስለኒ፣ ብበዓል እዞም ኣይሰራስ ገለ ዝወደብዎ። ኢኒሽቲቭ ኦፍ ቼንጅ ኣብቲ መእተዊ ጠቒሰ ነይረ። እወ፣ ግን መዓልቲ ስውኣት ተባሂላ እያ፣ መዓልቲ ሓርበኛታት ራደር መስለኒ፣ ከምኣ ድያ ነይራ? እወ፣ መዓልቲ ሓርበኛታት። እወ። እወ፣ ኣብ ክረምቲ ከም ምንባሩ ዝከረኒ። ካልኣይ 2 ዓመት ገይሩ ኣሎ። ሕጂ ካልኣይ ግዜ ደኣ ጠቕሳ ከይህሉ እምበር፣ ኣብታ ናይ 2016 ሲ ሓደ ዓርከይ ዋል ተጋዳላይ እዩ፣ ሓደ ገለ ኣካሉ ዝሃበ እዩ። እስኻ ደኣ እንታይ ክትብል ኣብኡ ዘይወዓልካሉ ከመይ ኢልካ ኣብኡ ትዛረብ ገለ መለ ኢሉኒ። ኢለ ጠቒሰ ነይረ። ኣነ ከዓ ነጊረዮ ናይ ዝወዓሉ ናይ ገለ ኣይኮነን፣ ብዛዕባ ኣረዳድኣ፣ ብዛዕባ ሓርበኝነት፣ ብዛዕባ ሃገራውነት እዩ ነይሩ ዘረባ። እቲ ዘረባ ከዓ ብእንግሊዝ እዩ ነይሩ ኢለ እየ። ከም ቀልዲ፣ ከም ዋዛ ገይረ የቕሪበዮ። ሕጂ እውን እንታይ ክብል ኢለ እየ፣ እዚ መዓልቲ እዚ በዚ ኹን በቲ ብዙሕ ተባሂሉ እንዲ፣ ሕጂ መን እዩ ሓርበኛ፣ ትርጉሙ ቅድሚ 2 ዓመት እውን ኣብ ከምኡታት ኢና፣ እቲ ሓርበኝነትን ሃገራውነትን ገለ ብዝብል ክትዕ ኢና መስለኒ ተሳቲፍና ነርና ብኦንላይን። ብዝኾነ እንታይ እየ ክብል ደልየ፣ እስካዕ ክንደይ ኣገዳሲ ምዃኑ እቲ መዓልቲ ምዝካሩ በብእዋኑ ክሕደስ ከም ዘለዎ ክንጠቅስ ከለና፣ ካብዛ ሓው እድሪስ እባ እስማዒል ተዛረባ ዘረባ ካብኣ እየ ክቕጽል። እቲ ክብሎ ዝጸንሐ ሲ ብዛዕባ እቲ ሃገራዊ ክብርታት፣ ትእምርታታት ወይ symbols and icons፣ ዝኽርታት ሲ ሓደ ተመሳሳሊ ርእይቶ ክህልወና ኣለዎ። እዚ ከዓኒ ኣብ መስርሕ እናሃለወ ከሎ ካልእ ጸገም እውን ኣለና። ሕጂ ንሱ እንታይ እዩ ከዓኒ እቲ ወለዳዊ ወይ ከዓ ጀነሬሽናል ጋፕ ወይ ኮንፍሊክት እውን ክኸውን ይኽእል በሎ። ኮንፍሊክት እኳ ተዘይበልናዮ ኣነ ቁሩብ ዘይምጥዓም ዘይምርድዳእ ኣሎ ዋላ ኣብዚ ጉዳይ እዚ። ሕጂ ኣነ ኣብኡ ከም ኣርእስቲ ልዒለ ክካትዓሉ ዘይኮንኩ ሲ እንታይ እዩ ክግበር ዘለዎ? ኣነ ዝከረኒ ተስዓታት መጀመርያ ዝነበረ ኣብቲ ዓዲ ከለና ማለት እዩ፣ እዚ ናይ እግሪ ጉዕዞ እቲ ተሳትፎ ናይ ህዝቢ ከምዚ ሓው እስማዒል ክብሎ ዝጸንሐ ኣእትዉና ክበሃል፣ ቦታ ክጸብብ፣ ኣዳራሽ ክጸብብ እንዳተጸበኻ እንዳወሓደ እንዳወሓደ ከይድ ከሎ ዝህበካ ትርጉም ዝህበካ ምልክት ኣሎ እሞ፣ እንታይ እዩ እዚ ንምእራም እንታይ ክግበር ኣለዎ እዩ ኣብ ዝብል ኢና ንመጽእ። ምክንያቱ ዝሓለፈ ዓመታት ሕጂ እኳ ደኣ ደሓን ቁሩብ ተመሓይሹ ኣሎ። ገለ ገለ ካብዞም መንእሰያት ኣብዚ ምንቅስቃሳት ቁሩብ ሕልፊ ሓሊፎም፣ ደረት ዘይብሉ ማለት እቲ ኣዘራርባ ነቲ መስዋእቲ ቁሩብ ዘቃልል ካብኡ ሓሊፉ እውን ዘቋሽሽ ገለ ስለ ዝነበረ ንብዙሓት እውን ዋጋ ክፊሉ ምዃኑ ርዱእ እዩ። ንሱ ግን ብኡ ከም ዘይቀጸለ እቲ ነገር እቲ ቁሩብ ዓሪፉ ከም ዘሎ ይርድኣና። ማለት ሕጂ እቲ ከምኡ ዓይነት ነገር ብዙሕ ኣይንሪኦን። ሕጂ ኣነ እንታይ ክብል ደልየ፣ ከም ማለት ኣጋጣሚ ካብ ተረኽበ እሞ ነዚ ጉዳይ ካብ ተላዓለ፣ እቲ ጸገም ዝመጽእ ዘሎ ባዕሉ እቲ ስርዓት ነቲ መስዋእትነት ንስዋኣት ንሓርበኛታት ክብሪ ኣይሃበን። ብሓጺሩ ኣብ ማንም ሃገር ዝግበር ሓወልቲ እውን ኣይሰርሐን ክሳብ እዛ መዓልቲ እዚኣ። እዞም ኩሎም ሓርበኛታት ከም ሓደ ትእምርታ ኮይኑ ዝውክል ኣብታ ርእሲ ከተማ ዋላ ሓንቲ ነገር የለን። ጃርዲን ዶ ገለ ፓርክ ዶ ዝበሃል ገለ ነይሩ ዝከረኒ፣ ኣብ ምንታይ ኩነታት ከም ዘሎ ኣይንፈልጥን። ስለዚ እንታይ እዩ ንሕና ነዚ ትረኻ እዚ ክነዕሪ ወይ ከዓ እቲ ኣብ መንጎ ወለዶታት ዘሎ ቁሩብ ዘይምርድዳእ ክንእርም ይግብኣና። እሱ ከዓኒ ካብዚ ዝበሃል ዘሎ፣ እቶም ዝርካቦም ዘለዉ ብተኻትሎ ብንዋይ ብገለ ካብ ምሕጋዝ ሓሊፍካ እቲ ስእሊ፣ እቲ ትረኻ፣ እቲ ዝኽሪ ክእረም ከም ዘለዎ ማለት ኣብኡ ክንሰርሕ ይግብኣና በሃላይ ኣነ። እዚ ምኽንያቱ ኣብ ሙሉእ ዓለም ዘሎ ኩሉ ሃገር ኩሉ ሕብረተሰብ ጀጋኑ ኣለዎ። ዋላ በቲ ፍልስፍናዊ ዓይኒ እንተሪኢኻ እዚ ሄግል ዝብልዎ ሲ ወዲ ሰብ፣ እቲ ወዲ ሰብ ሲ ወዲ ሰብ ክብሪ ይሓትት፣ ሪኮግኒሽን ይሓትት፣ ይጠልብ ካብቲ ብጻዩ። እቲ ብጻዩ ከዓ መን እቲ ክብሪ ዝሓትት ዘሎ? እቲ ኣብ ዝኾነ ግጥም ኣትዩ ንበሎ ዱዌል ኣትዩ ተጋጢሙ እቲ መላኻይ፣ እቲ ተመላኻይ ነቲ መላኻይ ክብሪ ይህቦ። ምኽንያቱ ህይወቱ ሪስክ ስለ ዝገበረ ማለት እዩ። ዋላ እዞም ከምዞም ግላዲያቶርስ ንውሰዶ፣ እሶም ኮነ መዘናግዒ ንነጋውስ እዮም እቲ ህይወቶም ዝህቡ ነይሮም። ሕጂ ሲ እቲ ዋላ ብፍልስፍናዊ ዓይኒ ብዓይ ኣብ ሙሉእ ዓለም ሲ ጅግና ኩሉ ሓርበኛ ኣለዎ። እቲ ሓርበኛ ከኣ ክብሪ ይሓትት፣ ሪኮግኒሽን ይሓትት፣ ይጠልብ። ስለዚ እዚ ኣብቶም መንእሰያት ክሰርጽ ከም ዘለዎ፣ ምናልባት ዝጸንሐ ዘይምርዳእ ብሰንኪ ናይቲ ስርዓት፣ እንታይ ኢኻ ትብሎ፣ ዘይቅርጡው ኣተሓሕዛ፣ ዘይጥቁው ኣተሓሕዛ ራደር፣ ስቕ ኢልካ ናይ ህልኽ ናይ ባሃይ በሎ ክዝረብ ዝጸንሐ፣ ሕጂ እኳ ደኣ ክደጋገም ኣይንሰምዖን እምበር፣ ንሱ ናይ ምእራም ናይ ምምሕያሽ እጃም ናባና ክኸውን እዩ። እዚ መዓልቲ እዚ ከዓ በብእዋኑ በብዓመቱ ክዝከር ክተባባዕ ኣለዎ ክብል ይደሊ። ቅረታ ኢዶም ዘልዓሉ ሰባት ስለ ዘይነበሩ እየ። ምናልባት እታ ሳይለንስ ከይትነውሕ ኢለ እሞ ኣብዚኣ ክውድእ። ታንክ ዩ። ታንክ ዩ ዶክተር ጨፈና። ኖ ኣይነበረን። ጽቡቕ ኣላ። ዶክተር ቶማስ። መርሓባ ኣቶ ኣብዛ ናይ ዶክተር ጨፈና ንእሽተይ ሲ፣ ኣብ ኤርትራ ሲ ዋላ ሓወልቲ ዝበሃል ናይ ስዋኣት ከማን ኣይገበረን ንመንግስቲ ኢሉ ነው። ዝገርመካ እዩ። ኣብ ናይ ስዋኣት ይኹን ናይ ሓርበኛታት ሓወልቲ ክንዲ ምግባር ሲ፣ ኣብ ራሽያ ናይ ራሽያ ሰብ ኤርትራዊ ትውልዲ ኣለዎ ዝበሃል ርግፅ ይኹነ ይኹን ብዘይግድስ፣ ሓደ ዓብዪ ሓወልቲ ኣብ ኣስመራ ተሰሪሑ። እሞ ነታ ዝበላ ክዝክር ኢለ እንድየ። መጀመርያ ክኾን ዝግብኦ ናይ ስዋኣትን ናይ ሓርበኛታትን ክኸውን ነይርዎ። ናይ ሓደ ራሽያዊ ኤርትራዊ ትውልዲ ኣለዎ ዝበሃል ታሪክ፣ ሓቂ ርግፀኛ ይኹን ዘይኹን እዩ ኣብ ኣስመራ ተገይሩ ዘሎ ሓወልቲ። ካብኣ ናብኣ ከዓ እንድሕር ሪኢኻ ኣብ ትግራይ እንድሕር ከይድካ ኣብ መቐለ ሰማይ ዝበፅሕ ሓወልቲ ናይ ስውኣትን ናይ ሓርበኛታትን ተኺሎሞ ዘለዉ ኣብ ማእከል መቐለ ኣብነት እዩ። ስለዚ ነታ ጠቐሳ ተኣሽሙ ክብል የቐንየለይ። Thank you ኣቶ ዕቑባይ። ኣነ ዶ ሓንሳብ ዮሃንስ ሓንቲ ንእሽተይ ክብል ፍቓድ ክሓትት ከኣ ከም ሞደሬተር። እዋ፣ ሄዳ ዓዳላይ ደልዳላይ እንጆኻ። ኖ፣ ኩሉ የቐንየልና እቲ ክበሃል ጸንሐ። ኣነ ግን ቁሩብ ፍልይ ዝበለ ኣረኣእያ ኣለኒ። እንታይ እዩ ንሱ? መንግስቲ ኮነን ሓደ ነገር ዝገብረልካ ህዝቢ እዩ ክገብር ዘለዎ። ሕጂ እንታይ ማለት እየ? ነዚ ስርዓት እዚ ከም መንግስቲ ኣይገበረን ገይሩ ክንብል እንድሕር ኮይና ኣብ 93 ዘይተገብረ ሕጂ ክንግበር ኢልና ክንጽበ የብልናን። እንታይ ደኣ ክብል ዝደሊ፣ እዚ ክትገብርዎ ዝጸናሕኩም እንዳቐጸለ እንዳደልደለ ክኸይድ እሞ ደድሕሪኡ ግን ንሕና ክንገብሮ ወይ ንሳትኩም ክትገብርዎ ንሕና እውን ደድሕረኹም ክንስዕብ ዘለና ጉዳያት ኣሎ። ንሱ እንታይ እዩ? ሓደ እቲ ሰነዳት ኣብዚኣ ዘለኹም መብዛሕትኹም ሲ ነዚኣ ሃገር ክትከውን ዘበርከትኩም ኢኹም፣ ብውልቅን ብውድብን። ሕጂ እቲ ታሪኽ ክስነድ ክኽእል ኣለዎ። እቲ ሓደ ዶክተር ጨፈና ትንክፍ ዘበሎ ክናሸ ወይ ነቲ ታሪኽ መናሸዊ ክኾነ ዝጸንሐ ሓደ መበገሲ ዶክመንት ሰነድ የብልናን። ጥራይ ብጥቕሉል ከምዚ ኮይኑ፣ ከምዚ ኮይኑ፣ ከምዚ ተገይሩ እዩ እምበር ሰነድ የለን። ሕጂ እንታይ ምበልኩ፣ ምናልባት ኣብ ብዙሕ ስለ ትሳተፉ ወይ ብዙሕ ሓላፍነት ወይ እቲ ስደት እውን ንባዕሉ ናቱ ጸቕጢ ስለ ዘለዎ ደኣ ኮይኑ እምበር፣ እዚኣ ማሕበር እዚኣ ሓደ ኮሚቴ፣ ሳብ ኮሚቴ ቆይሙ ሓደ ዝስንድ ሰነዳት ዘዳሉ፣ ካልኣይ ብዙሕ ግዜ እንታይ ኢና ክንርኢ ደሊና ዘለና? ናይ ፑሽክን ተኺሉ ናይ ሓርበኛታትና ወይ ናይ ስውኣትና ኣይተኸለን። ንሱ ወላ ሓንቲ ክገብረልና ኣይክእልን እዩ። ርኢናዮ ኣለና። 34 እውን ተጸቢናዮ ኣይተገብረን። ካብኡ ክንቀብጽ ጥራይ ዘለና። ንሕና ግን እንታይ ዓይነት ኤርትራ ኢና ክንስእል ደሊና ዘለና? ሓደ እቲ ሰነድ ክብል ከለኹ እዚ ማሕበር ሓርበኛታት እንታይ ራእይ ናቱ ኣብ መዓልትን ምውሳንን ነቲ ዝመጽእ ክግደፍ ይከኣል እዩ። ነቲ ቅዋማዊት ሃገር ምስ ቆመት እቲ ብባይቶ ዝቆመ ክገብረል፣ ነቲ ሕጋታት ሓጊጉ ነዚ መዓልቲ እዚ ክብሎ እዩ። ነቲ መዓልቲ ምስ ተወሰነ ግን እንታይ ኢና ክንርኢ ደሊና ዘለና? ነዚኦም ሓርበኛታት እዚኣቶም ንደቆምን ንዓኣቶምን ከም ሕክምና መሳሊ ወይ ሕድገታት ናይ ትምህርቲ፣ ናይ ሆስፒታል፣ ናይ ትራንስፖርቴሽን ዝትከለሉ መገድታት ነዚ ኢና ክነንጸባርቕ ዘለና ብናተይ ርእይቶ። ምስኣ እውን ኣስዕብ ኣቢለ ምስ ካልእ ሃገራት ዘለና ምትእስሳራት ኣብ ብዙሕ ሃገር ይግበር እዩ ንብል ኣለና። ምስቶም ዘለናዮም ሃገራት ከ እንታይ እዩ ኣሰራርሖም፣ እንታይ እዩ ቅርጾም ክነጽንዕ ይግባእ መስለኒ። ብኡ ጌርና ጽባሕ ንግሆ እታ ደልያ ወይ እቲ ስርዓት እዚ ኣልጊሱ ሓንቲ ቅዋማዊት ሃገር ወይ ብባይቶ ትምራሕ ሃገር ምስ ተኸልና እዚ ሰነድ ኣለና። ኣብ ደገ ኮይንና እውን እቶም ሓርበኛታትና እዚ ክገብሩ ጸኒሖም እዮም፣ እዚ እውን ኣሎ ንብለሉ መገድታት ክድህሰስ ክኽእል ኣለዎ እምበር ኣብ ታሪኽ ጥራይ ወይ ኣብ ብሌም ጥራይ ክንነብር እሞ እቲ ብሌም እውን ከምዚ ኣብ ዘይሰምዓካ ደርቢ ኣይትማህለል ስለ ዝኾነ ንዑ ጥራይ ምስማዕ ወይ ንዑ ጥራይ ምድጋም ወላ ሓንቲ ተኣሽሙ ከምጽእ ኣይክእልን። እተን ዋና ክግበራ ዘለወን ሓደ እቲ ታሪኽ ክስነድ ክኽእል ኣለዎ። ብውልቂ ይኹን ብማሕበራዊ ይኹን እቲ ተኸይደ ታሪኽ ክስነደልና ክኽእል ኣለዎ። ንሕና ነቶም ብድሕረኹም ንስዕብ ዘለና እውን ሓደ ረፈረንስ ክንረክብ ንኽእል፣ መወከሲ ክንረክብ ክንክእል እንተኾይና። ካልኣይ ብንጹር ኣብዚ ጥራይ ዘይኮነ እዚ እቲ ዓቢ ትካል ዝበልክዎ እዩ፣ እዚ ማሕበር ሓርበኛታት ንዝመጽእ ወለዶ ኣሰር ገዲፍካ እዚ ክግበር ኣለዎ፣ እዚ ኢና ክርኢ ዘለና ኢልና ብተወሓደ ብዶክመንት ብሰነድ ተቐሪጹ ክጸንሕ ክብል ኢለ እየ። የቐንየለይ። እሞ ፍቓድ ሃበኒ ኣነ እውን ክዛረብ። የስ ዮሃንስ ቀጽል። ኦኬ፣ ቴንክ ዩ ዶክተር ቶማስ። ብጣዕሚ ሓደ ካብቲ እዚ መዓልቲ ሓርበኛታት ክተኩረሉ ዘለዎ ናብ ምቋም ማሕበር ሓርበኛታት እውን ክሰግር ኣገዳሲ ምዃኑ ኣሚትካ ኣለኻ። እዚ እውን ኣነ ዝሰማማዓሉ እዩ። ኣብ ዝተፈላለየ ኣጋጣሚ እውን ዳርጋ ፈተነታት እውን ተኻይዱ እዩ። ሓደ ካብቲ ኣብ ዲያስፖራ ዘጋጥመና ዘሎ ዕንቅፋታት ኣብ ቃልሲ እውን ከምኡታት ዘይምህላው እዩ ዝብል እምነት እውን ኣለኒ። ምኽንያቱ ኩሉ እቲ ኣብ ደገ ዘሎ ውዳበታትና ክንሪኦ ከለና ሲ እቶም ኣለይትን መራሕትን እቶም ቨተራንስ ወይ ከዓ እቶም ሓርበኛታት ብእዋን ገድሊ ዝሓለፉ እዮም። ከምኡ እንተኾይኑ ስለምንታይ ኢና ንፈላለ ዝብል ሕቶ እውን ሓደ ጥርኑፍ ማሕበር ናይ ሓርበኛታት ተዝህሉ ሲ ንዕኡ እውን ምገርሖ ነይሩ ዝብል እምነት ኣለኒ። ስለዚ እታ ዝሃብካ ርእይቶ ብጣዕሚ ቫሊድ እያ። ደጊምና እውን ክንሓስበሉ ከም ዘለና ንኩላትና ኣብዚ ገዛ ኹን ብደገ ንሰምዕ ዘለና እዋናዊት ሕቶ ናህና ምላሽ ትሓትት እያ ይብል ማለት እዩ። ኣብታ ዶክተር ጨፈና ዘምፅኣ ናይዚ ጀነሬሽናል ኮንፍሊክት ክንብሎ ንኽእል ወይ ከዓ ሓጎፅጎፅ፣ እዞም መንእሰያት ደቅና ብሰንኪ እቲ ዘጋጠሞም ማለት ዳርጋ ንህይወቶም እውን ኣይውንንዋን እዮም ክንብል ንኽእል። ብሰንኪ እቲ ኣብ ዓድና ዘሎ ኩነታት ናይ መፃኢ ራእይ ሒዞም ክጓዓዙ ይክእሉን እዮም። ናይ መፃኢ ራእይ እውን ክገብሩ ዕድል የብሎምን። ስለዚ ነቲ ኣብ ከምኡ ዘውደቖም ስርዓት ብሌም ኣለዎም፣ ፅላኣት ኣለዎም። ዝኾነ ይኹን ምስቲ ስርዓት ዝተኣሳሰር ነገር ከዓኒ ንኩሉ ክጓሓፍ ይደልዩ። ሕጂ ኣይተሓዘሎምን እዩ። ግን ዕላማ ናይቲ ቃልሲ ናይ መስዋእቲ ናይ ህዝቢ ኤርትራ ንኸምኡ ድዩ ነይሩ ዝብል ሕቶ እዚ ከስተባህልሉ ዝግብኦም እዩ ማለት እዩ። ከምኡ ከም ዘይኮነ ግን ኣብ ሓደ መድረኽ ተጨውዩ ኣብዚ ዘለዎ ኩነታት ኣሎ ማለት እዩ። እቲ ነቲ ናፅነት ዘዐወተ ተጋዳላይ እዚ ኩነታት ናብዚ ክወድቕ ስቕ ኢሉ ክጥምቶ ወይ ከዓ ሸለል ክብሎ ዶ ይግባእ ነይሩ? ኣይግባእን። ዝግባእ መስዋእቲ ክኸፍለሉ ይግብኦ ነይሩ። ግን እቲ ድሒሩ ዝተፈተነ መስዋእትታት እውን ከምቲ ኩላህና ንፈልጦ ክሳብ ሕጂ ነቲ ተጨውዩ ዘሎ ዕላማ ናይ ህዝቢ ኤርትራ ኣብቲ ግቡእ ቦትኡ ክመልሶ ኣይከኣለን ማለት እዩ። ስለዚ ሓደ ዓቢ ሕቶ ተገቲሩ ኣሎ ኣብ መንጎና፣ ኣብ መንጎ እዞም እናኣረግና ንፍለ ዘለና ዓበይትን መንእሰያት ወለዶ ከዓኒ እታ ሃገር ናትኩም ክትከውን ዝግባኣ ማለት እዩ። ስለዚ ኣብዚ ሓደ ስምምዕ ክህሉ ኣለዎ። እቲ ንሕና ዝተጓዓዝናሉ ፀፅቡቑ መንእሰያትና ክትወርስዎ ኣለኩም። እቲ ንሕና ኣብ ቃልስና ዝፈፀምናዮ ጌጋታት ከዓ ንስኹም ክትደግምዎ ኣይግባእን ማለት እዩ። ብፍላይ ከዓኒ ኣብዚ ሕጂ ዘለናዮ ምዕቡል ናይ ቴክኖሎጂን ናይ ሓበሬታን እዋን ሓበሬታ ዘስንቕ ብዙሕ መንገድታት እዩ ዘለኩም። ስለዚ ካብቲ ቀደም በታ ዘላቶ ፀባብ ዕድል ሃገራዊ ንቕሓት ኣማዕቢሉ ክሳብ ናፅነት ዝተጓዓዘ ተጋዳላይ ካብኡ ንላዕሊ ዕድላት ኣለኩም ደቅና መንእሰያት ማለት እዩ። ስለዚ ነቲ ዝሓለፈ ቃልሲ ክትምርምርዎ ኣለኩም። እቲ ዝውሰድ ትወስዱ፣ እቲ ትጥንቀቐሉ ዝግባኣኩም ከዓ ክትጥንቀቐሉ ኣለኩም። እታ ሃገር ናትኩም እያ። እዚ ናይ ኣያታትኩም ወለዶ ካባኹም ካይተፈለየ ከሎ ካብኡ ክትሰንቅዎ ዝግባኣኩም ተመክሮ ኣሎ፣ ክትጥቀሙሉ ኣለኩም። ኣብ መወዳእቱ እታ ሽግ ናይ ሓርነት እስኹም ኢኹም ክትጭብጥዋ ዘለኩም። እቲ ድልየት ናይ ኩሉ እዚ ኣብዚ ገዛ ዘሎ ይኹን ከምዚ ኸማይ ብገድሊ ዝሓለፈ ሓርበኛ እዚ እቲ ድልየቱ ማለት እዩ። ስለዚ ኣብዚ ተሳኒና ክንከይድ ኣለና። ሓደ ሃገር ሃገር ዘብሎ ብታሪኽ ብቃልሲ እዩ ዝሓልፍ። እዚ ከዓ ናይ ኩላህና ታሪኽ እዩ ማለት እዩ። ፅባሕ ንግሆ እውን ናትኩም ታሪኽ እዩ፣ ናይ ደቅኹም ደቂ ደቅኹም ታሪኽ እውን ክኸውን እዩ ማለት እዩ። ስለዚ እዚ ናይ ብሓቂ ንደቅና ከመሓላልፎ ዝደሊ መልእኽቲ እዩ። ንቀራረብ። እዚ ሕጂ ዝረአ ዘሎ እዋን ቃልሲ ናይ መንእሰያት ንሪኦ ኣለና። ስለምንታይ ካብ ዝሓለፈ ተማሂሮም ክጥንቀቑ ዘይከኣሉ? ስለምንታይ ንታሪኽ ይደግምዎ ኣለዉ? ደጊምኩም ደቅና ክትሓስብሉ ዘለኩም ነገራት እዩ ዝብል እምነት ኣለኒ ማለት እዩ። Thank you ዶክተር ቶማስ። Thank you፣ የቐንየልና ዮሃንስ። እሞ I think 2 ሰዓት ሒዝናኩም ኣለና። ንኣቶ ሳልሕ እሞ ክህብ ዕድል፣ ብድሕሪኡ ኣቶ ጎይትኦም መፂኦም ኣለዉ እሞ መዕፀዊ ክገብሩልና ፍቓድኩም ድሕር ኮይኑ። ኣቶ ሳልሕ ናባኹም። Okay, شكرا, thank you. ኣነ ብዓረብኛ ክዛረብ እየ። ወላ ድሕር እድሪስ ኣሎ ኣው እስማዒል ኣሎ፣ ወላ ገይትኦም፣ እቲ ገይትኦም መብራህቱ ድሕር ኮይኑ ንሶም ማለት ክትርጉማ ይኽእል ማለት እዩ። طيب، أول شكرا. بصراحة، السؤال يبدأ من المبادرة في حد ذاته. هو كويس إن الواحد يكون عنده مبادرة، والمبادرة هي يعني تجي من خلال سؤال مبدئي: هل نحتاج ليوم بالنسبة للمحاربين القدامى؟ وهذا سؤال مهم. عشان سؤال مهم، أنت عادة تحتاج في مثل هذا اليوم أن يكون عندك ارتباط بذاكرة وطنية. لما تقول محاربين في حد ذاتها، الكلمة مرتبطة بالتضحيات، فبالتالي الفكرة الواحد ممكن يتناولها من عدة جوانب. يعني شنو يعني يوم المحاربين القدامى، أو هل نحتاج، do we need it؟ Yes. فهي يبدأ من هنا. فبالتالي بالنسبة لي أنا، اللي مفروض نناقشه أكثر هو يعني لينا شنو يوم المحاربين القدامى الإريتريين؟ من السؤال ده الناس تقدر تكون عندها ذاكرة وطنية جماعية تأسس عليه حتى بعدين تحديد اليوم. فبالتالي بالنسبة لي أنا، نعم نحتاج ليوم بتاع محاربين قدامى. ليه؟ لأنه فيه تكريم بتاع التضحيات. لذلك نحتاج يوم يخصص للاعتراف بما قدمه المحاربين القدامى، سواء في حرب التحرير ضد الاستعمار أو الاحتلال أو الدفاع عن الوطن بعد الاستقلال. هذا كله يعني تضحيات تحتاج لها. ثاني، حتى أيضا عشان يكون عندنا حفظ في ذاكرة وطنية، عشان كلنا يكون عندنا ذاكرة وطنية بمناسبة تذكير تاريخ نضالي طويل اشترك فيه الشعب الإريتري. والثاني أيضا عشان يكون عندنا تواصل بتاع أجيال، يكون عندهم الأجيال هذه تحفظ تاريخ التضحيات. لما تعمل لها يوم واحد، هذا اليوم الواحد يتوارث، كل مرة نحن نقدر يعني في نفس اليوم ده يمكن الوطن ده كله في ساعة واحدة ممكن يقف يعني حداد، كلنا في محل المكاتب، في محل الشارع، يعني هذه بتوريك احنا على الأقل عندنا تاريخ جمعي، عندنا تضحية جمعية. بعدين هو ممكن نعرف الرمزية بتاعت اليوم. الرمزية هو فيه الوفاء والعفاء، وأيضا فيه شكر المقاتلين اللي ضحوا، ونفس الوقت فيه وحدة وطنية، يعني يرمز للتلاقي كل أبناء إريتريا والانتماء السياسي، بعيد عن الانتماء السياسي والجهوي والديني، لا، لأن المحاربين كانوا يناضلوا من أجل الوطن كله، فبالتالي دي ذاته توحدنا في هذا اليوم. الجانب الثاني من الرمزية هو الأمل والاستمرارية، يعني الأمل والاستمرارية. بعد هذاك ننتقل ليه نختار يوم محدد؟ نختار يوم محدد، نمرة واحد، زي ما كان يقول أخونا إسماعيل في مسائل الثوابت الوطنية. الثوابت الوطنية تعمل لنا ذاكرة جماعية. لما يكون عندنا ذاكرة جماعية، فبالتالي احتفالنا ذاته حيكون عنده رمز بتاع وحدة. تاني، نوحد المشاعر بتاعتنا، يعني كل الفيلم بتاعنا حول التضحيات يكون واحد. نمرة ثلاثة، المؤسسية. لما نختار يوم رسمي يجعل تكريم المحاربين تقليد مؤسسي، يعني مش مبادرات فردية، إنما نخليه جزء من ال constitutional culture بتاعنا، يعني يكون عندنا ثقافة مؤسسية. بالتالي هذه الثقافة المؤسسية نديها الاستمرارية، نديها الاستمرارية. أما نختار اليوم، عادة هذا إن شاء الله الناس ممكن تتفق فيه في الوقت المناسب، لكن كويس إنه عملت مبادرة، كويس حددت يوم. في اللحظة الديمقراطية ممكن تضعوا هذا اليوم ومبرراتكم، والناس ممكن تجتمع حول شيء معين. عموما في الأخير أنا أشكركم، وما يفوتني إنه أترحم على كل الشهداء إريتريا، وأيضا أحيي كل جرحى حرب التحرير، وأحيي كل المحاربين القدامى اللي هم رمز بتاع تضحياتنا. واليوم اللي بنحتفل فيه حيكون هو يوم العرفان والوفاء. آخر نقطة أقولها، أنا أتمنى بالذات في أخواننا سنيت، أتمنى توافقنا ما تربطوه بانتماءات دينية. يعني هذه وصية مني. نحن الآن في لحظة بتاعت استقلال وتحرير دولة. نحن يجب أن ننتمي لهوية أكثر من إنه ننتمي لرموز بتاع دينية. أتمنى لما نجيب مسألة بتاع التوافق، ما داير أشوف رمزية بتاعت مسيحي ومسلم. يجب أن ننتهي. ما فعله الإريتري هو فعله للإريتريين، ما فعله لأنه عشان كان مسلم للمسلمين، والفعله أيضا ما عشان فعله عشان هو مسيحي. يعني أنا الآن لما أقعد أشوف دكتور ماتيوس في راسي مفروض أجي ماتيوس إريتري، يوهانس إريتري، إسماعيل. يعني هذا ال image المفروض. نفس الشيء لما أشوف صلاح إريتري، هذا هو. ما يجب أن أقول "Oh, Thomas, yeah, is a Christian name. So my image will be يعني concentrated in Thomas from his name rather than his whose يعني ال identity بتاعت national identity." فعشان كده في سنيتنا أتمنى الصور هذه تتحرروا منها. ما عاوز أشوف، أنا أتمنى كده، ما عاوز أشوف لازم لما أجيب أبوي ولد مريم لازم أجيب سلطان، إذا جبت يوهانس لازم أجيب سلطان. No، أنا عاوز نرقى لحتى نجيب فيها فعل إريتري، عمل إريتري، إنجاز إريتري. وشكرا. የቐኒልና ኣቶ ሳልሕ። ምናልባት ከሸግረኩም ሕፅር ኣቢልኩም እዛ ሕጂ ዝበልኩማ ብትግርኛ ክትብልዋ ትኽእሉ ወይ ካልእ ከተርጉመልና ዝኽእል ሰብ እንድሕር ኣሎ? ተዘይኮነ ደሓን ተኣሽሞ ንገብር። I will send it in English to the Yes, yes, please. Thank you. Go ahead. Thank you. Okay, or okay, just a minute. I'll send it. Why not? Or if you give me the sharing facility as co-host, I can share it with you in English. Then I will be more than happy if, you know, but if ገይትኦም እደያ ኣሕፅሩ ድሕር ትርጉመዋ ፅቡቅ ይኸውን። ሓወይ ገይትኦም መብራህቱ። ነጥብታት፣ እቲ ነጥብታት እዩ በስ። ኣነ ኣብ ኣኼባ ስለ ዘለኹ ይቕሬታ፣ ገለ ፖይንት ሒዘ ኮይነ፣ እቲ መዓልቲ ሓርበኛታት ንኩሎም ካብ ተሓኤ ሒዝካ ዝተቓለሱ ዓበይቲ ሓርበኛታት እናዘከርና፣ ነቲ ቀዳማይን ዳሕራይን ታሪክ ከተኣሳስር ብዝኽእል ደረጃ ናብ ወለዶታት ክሳገር ምእንቲ፣ ከም ሃወልቲ ሒዝናዮ መዓልቲ ፈሊና ውሱን ጌርና ክንከዶ ዝግብኣና ነገር እዩ ትብል ቀንዲ ትሕዝቶ ናይቲ መልእኽቲ ከም ዝነበረ ጥራይ ክጠቅስ። ይቕሬታ፣ ኣብ ኣኼባ ክኸይድ እየ፣ ተራ እዩ መስለኒ ሕጂ። ባይ። Alright, thank you. የቐንየልና ኣቶ ጎይትኦም። እሞ ብጣዕሚ ዘሐጉስ መዓልቲ ውዒልና። እቲ ዋና ነገሩ ተዘኪሩን ተባዒሉን ክውዕል ከም ዘለዎ፣ ቀጻልነት ክህልዎ ምህላው ክድነቕን ክምስገንን ዘለዎ፣ ብፍላይ ነቶም ጀመርቱን ስጋ ሕጂ ተካይድዎ ዝጸናሕኩም። ብፍሉይ ምስጋና ከዓ ንዮሃንስ ከይተሓለለ ነዚኣ ክትቅጽል ከም ዘለዋ ዝገበረ፣ እቶም ካልኦት እውን ከም በዓል ኣቶ እስማዒል ነቲ ርዝነት ናይቲ መዓልቲ ኣኽቢርኩም ምምጻእኩም ንኹላትኩም እንዳመስገና፣ I think ኣቶ ጎይትኦም ኣኼባ ስለ ዘሎ ንዮሃንስ ወይ ኣቶ ዕቑባይ ተስፋይ መዕጸዊ ክትገብሩልና እሞ ናይ ሎሚ ኣኼባና በዚኣ ክንድምድም፣ ወይ ዮሃንስ ወይ ኣቶ ዕቑባይ መዕጸዊ ክትገብሩልና። መብራት እውን ኣላ። ኦኬ፣ ሶሪ መብራት። እሞ ደሓን ንመብራት፣ ሌዲስ ፈርስት። መብራት መዕጸዊ ክትገብሪ። ደሓን ኣነ ደይኮንኩሲ ደሓን ዮሃንስ ወይ ዕቑባይ። ከመይ ኣምሲኹም፣ ከመይ ውዒልኩም ኩልኹም? ደሓን ጆን ናባኻ ወይ ናብ ዕቑባይ። ኦኬ፣ ፍቓድ ሂባትኩም ኣለኻ፣ ክልቴኹም ሓደ ኢኹም፣ መዕጸዊ ግበሩልና እሞ። ኣይ ዕቑባይ ናባኻ እያ። ኖ ኖ፣ ናባኹም ደኣ፣ ናባኹም ዮሃንስ። ሕራይ እሞ ብጣዕሚ ሓፃርን ጥዕምትን ዝኾነት ርክብ ጌርና ኣምሲና። ከምቲ ኣብ መእተዊ ዝተባህለ እውን ዳርጋ ሎሚ ብዙሕ ኣኼባታት፣ ሰሚናራት እዩ ዘሎ። ኩሉ ከዓ ኣገደስቲ እዩ ማለት እዩ። እዛ መዓልቲ ሓርበኛታት ከዓ፣ መዓልቲ ሓርበኛታት ኤርትራ፣ ከምዚ ኣብ ዓመት ሓደ ግዜ ዝበዓል ንግደት፣ ኣብዛ ዕለት እዚኣ ጥራይ ስለ ዝኾነት ክትቅይራ እውን ስለ ዘይከኣል፣ በታ ዘላታ ክትከይድ ደሊና ማለት እዩ። ኦኬ፣ ድምፂ ብገለ ክመፃኒ ፀኒሑ። ደሓን ሚዩት ገይረ ኣለኹ፣ ቀፅል ጥራይ። ኦኬ፣ ታንክ ዩ። ፅቡቕ ኣምሲና። ኩልኻትኩም ከምዚ ዶክተር ቶማስ ዝገለፅካዮ ናይ ኩልኻትኩም ሓሳባት ዝቐረበ ኣዝዩ ንመፃኢ ኣካይዳ ናይዚ መዓልቲ ሓርበኛታት ዝኸውን ሓሳባት ተረኺቡ ኣሎ። ታንክ ዩ ኢድሪስ ሕመድ ስለቲ ዘቕረብካዮ ኣዝዩ ሰፊሕን ኣማትን ዝኾነ መሃሪ ኣበርክቶ። ዶክተር ቶማስ እውን ታንክ ዩ ነዚ ኩሉ ዝገበርካዮ ኣተኣላልያ። ኣብዚ ጥራይ ዘይኮነ ኣብ ኩሉ ብጣዕሚ ዝነኣድ እዩ። እስኻ እውን ከምቶም ዝሓለፉ ነዚ መደባት እዚ መንእሰያት ኮይኖም ብቅድመ ግንባር ዝመርሕዎ ከምኡ ጌርካ ከዓ ሕጂ መሪሕካና። ምስጋና ንኩልኹም፣ ከማኻትኩም ከዓ ይብዝሑ ክብል ይደሊ። ብስም ስኒትና ኔትወርክ ንኩልኹም ዕዱማት ዕድመና ኣኽቢርኩም ዝመፃኹም፣ ብፌስቡክ ዝተኸታተልኩም፣ ከምኡውን ንቐፃሊ ነዚ መደብ እትከታተልዎ ልዑል ምስጋና ይብፃሕኩም፣ የቐንየልና። እዚ መደብ እዚ፣ እዚ ሓሳብ እዚ፣ እዚ ጎስጓስ ናብ ኩሉ ንክባፃሕ ከዓ ክትተሓባበሩና ብትሕትና ክልምን ይደሊ ማለት እዩ። ከምቲ ኣብቲ ኣኼባ መእተዊ ዝበልናዮ፣ እዞም ስንኩላን ሓርበኛታት ኣብ ሕማቕ ኩነታት ዝርከቡ በቲ ተለጢፉልኩም ዘሎ ሊንክ ኣብቲ ፌስቡክ በብሃገሩ ንመን ኮንታክት ክትገብሩ ከም ዘለኩም ኣብኡ ኣሎ። እቲ ባንክ ኣካውንትታት እውን ኣብኡ ኣሎ። ስለዚ ናብቲ ማሕበር ዘለኩም ደገፋት ክትሰዱ ደጊመ ከዘኻኽረኩም እደሊ። የቐንየልና። ብሩኽ ምሸት፣ ንገሌና ከዓ ብሩኽ መዓልቲ። ኣኼባና ኣብዚ ክንውድእ ኢና ማለት እዩ። ስለዚ ፌስቡክ ጠጠው ከነብሎ ኢና። ኣብ ገዛ ግን ነፃ ኮንኩም ክትካትዑ ወይ ከተዕልሉ ትኽእሉ ኢኹም። ስለዚ ናይ ፌስቡክ ዘለኹም ደሓን ኣምስዩ።